እንዳንተሓተቱ፣ መበቆል ዘርእኽስ ኣበይ ደረቱ? ውላድ ዓሊ ኢብራሂም ወዲ ግንባር ናቕፋ፣ ጓል ሓየት በልዎም ጓል ኢብራሂም ዓፋ። ቡቕሊ ናይ ዓዋተ ጓል ጀማሪ ሰውራ፣ ጓልቶም ሓርበኛታት ታሪኽ ዝፈጠራ። እንደይ ፍሉጥ እዩ እንደይ ኣይትሕተቱ፣ ጓል ታሪኸ ኣነ ታሪኽ ምልከቱ። ደቃ ትድይቢ ናብ ዝሑል ከበሳ፣ ንቖላ ትወርዲ ናብ ጎላጉል ሑጻ። እንዳኺ ክፈልጡ እንዳተሓተቱ፣ መበቆል ዘርእኽስ ኣበይ ደረቱ? ውላድ ከቢረ ስሑል ጉራዲኡ፣ ጓል ወልዳ ኣቦሎ ሃገር መጎቱ። ፍረ ናይ ሃኪቶ ባሕሪ ገማግሞ፣ ጓል ኢብራሂም ሱልጣን ናይ ሓድነት ኣርማ። እንዳይ ፍሉጥ እዩ እንዳይ ኣይትሕተቱ፣ ጓል ታሪኸ ኣነ ታሪኽ ምልከቱ። ክቡራት ተኸታተልቲ፣ ከመይ ቀኒኹም? ከምቲ ዝሓለፈ ሎሚ ኸዓ ቃለ መሕትት ኣለና ምስ ኣያና ዓብደልቃድር ሓምዳን። ሎማዓንቲ ኸዓ ዝተፈላለዩ ሕቶታት ቀሪበሉ ኣለኹ። እንኳዕ ደሓን መጻኻ ዓብደልቃድር። መርሓባ ኣቶ ዮሴፍ፣ ሰላማት። ከመይ ትኸውን? መርሓባ፣ ጽቡቕ፣ ጽቡቕ። ኦኬ፣ እሞ ኣብታ ጉዳይና ተኺልና ክንኣቱ። ኣብ ኣስመራ ንቻርጅ ዲ ኣፌርስ ኤምባሲ ኣሜሪካ ዝሃብካዮ መልሲ ነይሩ ብዛዕባ ዋዕላ ቪየና ዝሃብካዮ፣ ማለት ሲ ድንጋጌታት ናይ 18 ሚያዝያ 1961 ዝወፀ ውዕል ዲፕሎማስያዊ ዝምድናታት፣ እንታይ ድብል ነይሩ እቲ ውዕል ናይ ሽዑ? ነቲ ዝሃብካዮ ናይ ኣሜሪካ ኤምባሲ ድማ እንታይ ነይሩ ትሕዝትኡ? እዚኣ ጽቡቕቲ ሕቶ እያ። እቲ ውዕል ናይ ቬና ኮንቬንሽን ፎር ዲፕሎማሲ ሪሌሽንሺፕ ይበሃል። ኣብ መንጎ ሃገራት ማለት፣ ድሕሪ እቲ ካልኣይ ውግእ ዓለም ንዕኡ ብዛዕባኡ ማለት፣ ኤምባሲታት ክኽፈት ምስ ተጀመረ፣ ምሕዝነት ናይ ሃገራት ሕጂ ብዛዕባ ብዲፕሎማሲ መጠን ከመይ ይመስል ዝብል ጉባኤ ብዕለት 18 ኣብሪል 1961 ኣብ ቬና ተኻይዱ። እዚ ውዕል ማለት ኣብኡ ብዙሕ ተማይጦም እዮም። ማለት፣ ሓደ ኤምባሲ ክኸፍት እንተኮይኑ እንታይ ኣሎ እቲ ቀንዲ ማለት ኤምባሲ ክኽፈት ከሎ እቲ ዲፕሎማት ዝኽተሎ ሕግታት እንታይ ኣሎ? እቲ ብልጫታት ከዓ ኤምባሲ ሃገር ኣብ ካልእ ሃገር ክትኸፍት ከላ እንታይ ይመስል እዩ? ስለዚ ገለ 53 ዓንቀጽ ዝሓዘ ጉባኤ ነይሩ። ኣብዚ ሕጂ ኩሉ የብርሃልካ ማለት እቲ ተራ ናይ ኤምባሲ እንታይ እዩ? እንታይ ክሰርሕ ኣለዎ? ከም ጋሻ መፂኡ ማለት ንሱ ሕጂ ከም ጋሻ እዩ። እቲ መንግስቲ፣ እቲ ሃገር ወረቐት፣ ኣክሬዲቴሽን ይበሃል ክተቕርብ ከላ የግድን ኣይኮነን እቲ ሃገር ክትቕበሎ። መርሚሮም ሕራይ ተቐቢልናዮ ይብሉኻ። ወይ ከዓ ድሕሪ 3 ወርሒ እንተዘይመለሱ ኦቶማቲክሊ ማለት ኣይንቕበሎን ኣይብሉኻን እዮም። ግና ፍሉጥ እዩ ኣብቲ ናይ ዲፕሎማሲ ምሕዝነት ኣብ ዓለም ዘሎ ድሕሪ 3 ወርሒ እንተዘይመለሱ እቲ ኤምባሳደር ይኹን ወይ እቲ ዲፕሎማት ኣይቕበልዎን እዮም ማለት እዩ። ስለዚ ሕጂ ንሕና ንምንታይ እዚኣ ነገር ትለዓል ኣላ ሎሚ? ከምቲ ዝበልካዮ፣ ቻርጅ ዳፌር ናይ ኣሜሪካ ኣብ ኣስመራ ከሎ፣ ዓንቀጽ 9 ኣብዚ ሕጂ ኣነ ዘንብቦ ዘለኹ ገለ 53 ዓንቀጻት ዘለዎ ሓንቲ ዓንቀጽ 9 እያ። እዛ ዓንቀጽ 9 እንታይ ይብል? ሓደ ዲፕሎማት ሲ ኣብቲ ሃገር ከም ጋሻ ዳ እምበር ኣብቲ ናይ ውሽጣዊ ጉዳያት ናይቲ ሃገር ተመዲቡሉ ዘሎ ክኣቱ ኣይፍቀደሉን እዩ። ስለዚ ንሕና ከዓ እቲኣ መዓልቲ ካብ ኣስመራ ኮይኑ፣ ምስ ኤሪሳት ኢንተርቪው ምስ ገበረ፣ እቲኣ ዓንቀጽ 9 ትጥሕስ ኣለኻ ኢልና ጽሒፈ። ኣነ ማለት ሓደ ካብቲኦም፣ ጽሒፈ ማለት ከዘክሮ። እዚ ግቡእ ኣይኮነን። ንስኻ ብመንገዲ መንግስትኻ ማለት ወይ እቲ መንግስቲ ልኡኽ ትህቦ ከምዚ እዚ ንሱ ከዓ ደብዳቤ የብፅሕ። እዚ ትሕዝቶ ናትኩም ኣካይዳ ናትኩም ፅቡቅ ኣይኮነን ገለመለ። እቲ ኣብ መንጎ ክልተ ሃገራት ዝኸውን ነገራት ብዙሕ ኣሎ። ስለዚ እዚኣሲ ንሱ እቲ ዓንቀፅ ስለ ዝጠሓሰ ንሕና ኣነ ዘይኮንኩ ብዙሓት ኤርትራውያን ኣብ ዓለም ዘለዉ ዓገብ ኢሎም። ሕጂ ንሕና ነቲ ኤምባሲ ኣብ ጉዳይ ናትና ውሽጣዊ ጉዳይ ኣቲኻ ኢልና ከሲስናዮ ኢና። ድሕሪኡ ከዓ ብዙሕ ኣይፀንሕን፣ ድሕሪ ሰሙን ክልተ ሰሙን ውፃእ ኣይተባህለን፣ እቲ ግዜኡ ተኣኺሉ ስለ ዝነበረ ወፂኡ። ቀደም ከዓ ውፃእ ምተባህለ ነይሩ፣ ግና ሸለል ኢሎሞ፣ ማለት እዚ ኣብ ዝበፅሖ ቦታ የብሉን ተባሂሉ። ሕጂ ሓንቲ ኣነ ንምንታይ ጠቕሳ ኣለኹ እዚኣ ሕጂ እዚ ዓንቀፅ እቲ ዓንቀፃት ዝገልፆ ዘለኹ 35 ዓንቀፅ ኣብቲ ሕግታት ናይ ቬና ኮንቨንሽን ዝወፀ ጥራይ ንኣሜሪካ ወይ ንኤውሮፓ ኣይኮነን፣ ንኩሉ እቲ ኣባል እንተኾንካ ኣብቲ ዋዕላ ኤርትርያ ዳሕራይ 93 ከም ሃገር ምስ ተመስረተት ኣብኡ ማለት ክትኣቱ ኣለካ። ምስ ኣተሓሒዝካ ክትምልሳ መታን እታ ሕቶ ክቕፅለልካ ምስ ትቕፅል እያ እዚኣ። ሕራይ እዚ ዝበልካ እዚ ተቃውሞ ስሚዕካሉ ኣብቲ ነቲ ናይ ኣሜሪካ ኤምባሲ። ኦኬ፣ መንግስቲ ኤርትራ ሸለል ኢልዎ ክኸውን ይኽእል ወይ ድማ ምናልባሽ ካልእ ምክንያት እውን ክህሉ ይኽእል ይኸውን፣ ስጉምቲ ኣይወሰደን ኣብ ልዕሊኡ። እዚ ስራሕ እዚ ምስ ኣብ ወፃኢ ዝካየድ ዘሎ ዲፕሎማሲያዊ ስራሓት ናይ ኤርትራ ዝተኣሳሰር ድዩ ወይስ እንታይ ይርክብ ኣሎ? ምስኡ ተሓሒዝካ ከዓ ተገለፅካዮ። ሕጂ ንስኻ ማለት ኩሉ ዝኾነ ኤምባሲታት ኣብኡ ነይሩ። ቀደም ከዓ ኤምባሲ ናይ ጥልያን ውፃእ ተባሂሉ ንምንታይ ኣብቲ ውሽጣዊ ጉዳያት ምስ ኣተወ ማለት እዩ። ሕጂ እንታይ እቲ መብርሂ ክወሃብ ዘለዎ? ሕጂ ማለት ኤምባሲታት ኣሎና ንሕና ብወፃኢ፣ ካልኦት ከዓ ኣለዎም። ንስኻ ሕጂ ኣሜሪካ ክትኸስስ ከለኻ ኣብቲ ውሽጣዊ ጉዳያት ናትና ኣትዩ ክትብል ከለኻ ንስኻ ኸ? እዚ እኳ እቲ ሕቶ ዘሎ እቲ ኤምባሲ እቲ በቲ ናይ ቬና ኮንቨንሽን ተቐይዱ ይሰርሕ ድዩ? እዚ ሕቶታት ኣሎ ማለት እዩ። ንስኻ ንሓደ ኣሜሪካዊ ይኹን ብሪቲሽ ይኹን ወይ ጥልያን ይኹን ክትኸሶ ውፃእ ክትብሎ ትኽእል ኢኻ። ፐርሶና ግራታ ዝበሃል ኣሎ ኣብቲ ሕግታት። 24 ሰዓት ወይ 48 ሰዓት ትህቦ ውፃእ ትበሃል። ዝሓተካ የለን ማለት እዩ። ሃገርካ ስለ ዝኾነት ንስኻ ትውንን። ግን ንሕና ሓንቲ ነዚኣ ቃል ንምንታይ ተላዒላ ብዙሓት ሕጂ ክሓቱ እዮም ወይ ከዓ ንምንታይ ኢና እዚ ጉዳይ እዚ ግዜኡ ድዩ ኣብዚ ናይ ቬና ኮንቨንሽን ክለዓል ገለ ዝብሉ ብዙሓት እዮም ኣይሰኣኑን። ግን ንስኻ እቲ ሕጊ ንኩልና ቀያድ እዩ። ግን ንስኻ መፂኻ ንስኻ ኣብ ውሽጣዊ ጉዳያት ናትና ኣቲኻ ኢልካ ኣምባሳደር ጥልያን ውፃእ ተባሂሉ፣ ናይ ኣሜሪካ ከዓ ማለት ኣስሚዕናዮ ኢና ብሕግታት ማለት ተኸታቲሉ። እንታይ ማለት እዩ ሕጂ ውሽጣዊ ጉዳያት ክበሃል ከሎ? እዚኣ እኳ ሕጂ ክትበርህ ዘለዋ ኣቶ ዮሴፍ። ውሽጣዊ ጉዳያት ማለት ሕጂ ክርዳእና ዘለዎ ኤርትራውያን ኣብ 50ታት ወይ ኣብ 60ታት ተሰደዱ ኣብዚ ሕግታት ናይ ቀደም 15 ዓመት ኣብዚ ሃገር ስራሕ ሰሪሕካ ግቡእካ ኣማሊእካ እንተነቢርካ ኣውቶማቲክ ይፅውዑኻ ባዕሎም ንዓ ይግባእካ እዩ ብሕጊ ይብሉኻ ኣሎ። እቲ ፓራግራፍ ዝበሃል ኣሎ ኣብዚ ድሕሪ 15 ዓመት ኩሉ ማለት ብዙሕ ሕቶታት ዘይብላ ቋንቋ ትመሃር ገለመለ ይብሉኻ። ሰሪሕካ ግቡእካ ኣማሊእካ እዚኣ ቀደም ድሕሪኡ ከዓ እፍኩስ ኣቢሎሞ 8 ዓመት ገይሮማ እቲኣ ናይ ሕጂ ናይ ዝግነት እዩ። እቲ ሓንቲ ሕቶ ክትቀርብ ዘሎ ኩሉ ሻብ ገሊኦም ከም ክሰምዕዋ ዘይደልዩ ኣሎ። ንስኻ ከም መበቆልኻ ኤርትራዊ ኣብዚ ወይ ዕቁባ ሓቲትካ ትኸውን ድሕሪ 3 ዓመት ከዓ ማለት እቲ ናይ ዘግነት ናይ ዝዓዲ ሕጂ እቲ ዘግነት ናይ ጀርመን ኣነ ብካሊእ ሕጂ ክዛረብ ኣይኽእልን። ናይ ጀርመን ዘግነት ክትቅበል ከሎ የግድን እቲ ፓስፖርት ናይ ዓድኻ ከተረክብ ኣለካ። ንጀርመን ሕጂ ተወዲኣ እያ። ንስኻ ሕጂ ብሕጊ ኤርትራዊ ኣይኮንካን። እዚኣ ሕጂ ብዙሓት ኣለዉ ክርድእዋ ዘይደልዩ። ብሕጊ ሕጂ ንስኻ ዜጋ ናቶም ኢኻ። ካልእ ከዓ ዕቁባ እንተሓቲትካ ሕጊ ኣሎ ፓራግራፍ እዚ ዓንቀፅ 25 ዝብል ንስኻ ዕቁባ ሓቲትካ እቲ መንግስቲ ሓላፍነታ በዚ ሕጊ ናይ 1961 ናይ ሬፊጂ ሕግታት ኣሎ ብዩናይትድ ኔሽን የግን ከምቲ ንዜጋታት ናቶም ዝሕልው ነዚ ዕቁባ ዝሓትት ከዓ ሓላፍነቶም እዩ ኣይህቡን። ብዙሓት ንሕና ሕጂ ንክተሎ ዝነበርና ካብ ሱዳን ዕቁባ ዝሓትቱ ሚኒስተራት ነይሮም ብኢንተርፖል ዶ ብገለመለ ፃዕርታት ተኻይዱ ኣረክቡና እዚ ዜጋ ናትናዮ ገበን ገይሩ ኢሎም እቲ ሕጊ ግን ኣይፍቅድን እዩ። ወፃኢ ጉዳይ ኣትያ ኩሉ ብሎክ ትገብር። እዚ ዕቁባ ሓቲቱ ኣሎ በቲ ሕጊ ናይ ዩናይትድ ኔሽን ንሕና ዕቁባ ሂብ ስለ ዝሃብናዮ ክንሕልዎ ኣለና ኣይርከብን። እዚኣ ሓንቲ እያ። ካልኣይቲ ከዓ እዚ ሕጂ ንስኻ ዜጋ ናይ ጀርመን እንተኾንካ ግቡእካ ኣማሊእኻ ኣብዚ ትነብር ኣለኻ። ከም ሕጂ ንጀርመን ንስኻ ጀርመን ኢኻ። ግና እዚ ኣይክልክልን እዩ። ንስኻ መበቆልኻ ኤርትራዊ ስለ ዝኾነ ባህሊ ናትካ ደቅኻ ከተምህር፣ ቋንቋ ከተምህር፣ እዚ ኩሉ ፍቑድ እዩ። ኣለዉ ከዓ ንሕና ዘይኮንና ካብ ቱርኪ ኣለዉ፣ ካብ ማእኸላይ ምብራቕ ዝመፁ ኣህዛብ ኣለዉ፣ ኣብዚ ዝመፁ። እዚ ፍቑድ እዩ ማለት ሃይማኖት ናቶም ይኹን ባህሊ ናቶም ክሕልዉ ኣይክልክለካን። ግና ሕጂ ናይ ሕጊ እዚ ኣብካ ሕጂ ተዛርብ ዘላ ንስኻ ሕቶ እንተሎካ ክትሓተላ ትኽእል። ኦኬ፣ ምስኣ ደሓን እየ። እሞ ሕጂ ምስ ትብሎ ማሕበረሰብ እዚኣ ንእሽቶ ክወዳእ። መንግስቲ ኤርትርያ ሲ ዋላ ኤምባሲታት ኤርትርያ እዚ ሓሳብ ኣነ ሕጂ ኣብ ኤምባሲ ዝሰርሕ ስለ ዝነበርኩ እቲ ሓሳብ ማንም ኤርትራዊ ናይ ጀርመን ዜግነት ዝሓዘ ይኹን ናይ ኣሜሪካ ዝሓዘ እዚ ዜጋ ናትና እዩ፣ ንሕና ከዓ ክንምእዝዞ ወይ ከዓ ንሕና ክንመሓድሮ ኣለና ዝብል ኣለዎም። እዚ ከዓ ኣብቲ እዚኣ ቪየና ኮንቬንሽን ኣይሰርሕን እዩ። ሕጂ ንዓኻ ኣብዚ ጀርመን ክትኽሰስ ከለኻ ከም ጀርመን እዩ። ዋላ መንግስቲ ሕጂ ንዓኻ ክትኸሰካ ኣይትኽእል እዩ። ናይ ኤርትርያ ትኹን ዋላ ናይ ሱዳን ክትኸሰካ እንተኾነ ኣብቲ ወፃኢ ጉዳይ ኣብቲ ሚኒስትሪ እቲ ኤምባሲ ኣብቲ ወፃኢ ጉዳይ እዚ ዜጋ ዜጋኹም በደል ገይሩ ኣሎ ኣብዚ ዓድና፣ ስለዚ ብመንገድኹም ማለት ክቕፃዕ ኣለዎ ገለ ኢልካ ንስኻ ምስኦም ኢኻ ትማየጥ። እዚኣ እኳ ሕጂ ብዙሓት ኣለዉ ሕጂ ሎሚ ኣውያት ክገብሩ እዮም ዘይፈልጥዋ። ጀርመን እዚ ኩሉ ኣሽሓት ኣብ ዲያስፖራ ዝነብሩ ዘለዉ ኤርትራውያን 100,000 ይኹኑ ዋላ 200,000 ዋላ ፍርቂ ሚልዮን ይኹኑ፣ you are ንስኻ ከም ዜጋ ናይ ጀርመን እዩ ኣብዚ ዝፈልጡኻ። ካሊእ ናይ ባህልታት ናትካ ገለ ከተካየድ ዝፍቁድ እዩ፣ ዝኽልክለካ ሰብ የለን። ሓገዝ ከዓ ክትሕግዝ ንስድራኻ ወይ ነቲ ዓዲ ዝተወለድካሉ እዚ ዝኽልክለካ ሰብ የለን። እዚኣ እንተፈሊጥና ኣብ መደምደምታ እዚኣ ጉዳይ ክንዲ ምንታይ ኣለዉ ኤርትራውያን ዜግነት ናይ ኤርትርያ ዝሓዙ? ኣብ መንጎ ሕጂ ኣብ ጀርመን ብዙሕ ማለት ስታቲስቲክ ይቐርብ እዩ። ገለ ይብለካ 300,000 ኢና፣ 400,000 ኢና። ኣነ በዚታት ብዙሕ እንተሽሞ ኣየስተባሃልኩሉን። ግና እቲኦም ዜግነት ናይ ኤርትራውያን ሒዞም ዘለዉ ቀደም ማለት ኣብ 60ታት 70ታት ዝመፁ ብተፈላለየ ምኽንያት ማለት ኣይወሰዱን እዮም እቲ ዜግነት ናይ ጀርመን። ብቁፅሪ ግና ዋላ 3% ኣይኮኑን። ሕጂ ኤምባሲ ክተመሓድሮ ዝግባኣ እዚ ዜጋ እዩ። እቲ ባዘቦርቶ ናይ እቲ ቬና ኮንቨንሽን ዘፍቅደልካ ሓደ ካብቲ ዓንቀፃት ዘሎ ኤምባሲታት ዜጋታት ናቶም ንፀገማት እንተተጋኒፍዎም ክትጣበቀሎም ወይ ከዓ ክትኣልዮም ሰርቪስ ክትህቦም ኩሉ ኣሳልጦ እቲ ኤምባሲ ክኽፈት ከሎ ንዜጋ ማለት ኤርትራዊ ይኹን ሱዳን ይኹን ኢትዮጵያዊ ይኹን እዚ ኤምባሲ ስርሑ ኣገልግሎት ነቲ ዜጋ ክህብ። ሕጂ እቲኣ ቁሩብ ማለት ዘይስምምዕ ትፈጥር ዘላ ኣብ ምዕራባውያን ሃገራት ይኹን ኣብ መንጎ ኤርትርያን እዚ ዜጋሲ ዜግነት ዝወሰደ እቲ ፓስፖርት ናቱ ዘረከበ ኣሎ። ከዓ ካልኦት ከም ቱርኪ ሕጂ ዳብል ሲቲዝን ዝበሃል ኣሎ። ናይ ቱርኪ ሒዞም ናይ ጀርመን ወሲዶም። ሕጂ እዚ ይፍቀደሎም እዩ። ኣብ ምርጫታት ክኣትዉ ኩሉ ክልተ ዜግነት ይፍቀድ እዩ። ንሕና ግና ኣነ እውን ከምኡ ይደለኒ እኮ። እወ፣ ክልተ፣ ኣነ እውን ከምኡ ኣለኒ። ናይ ኤርትራን ናይ ጀርመን። እወ፣ እዚ ሕጂ ክልተ እንተሎካ ንስኻ መሰል ኣሎካ ማለት እቲ ኤምባሲ ምስኦም ክትሰርሕ፣ ምስኦም ክትጓዓዝ፣ እዚ ክልተ ዜግነት ዘሎ ባዕሉ ብምርጫ ናቱ። ግና ኣነ ዝፈልጦ ኣብቲ ግዜ ንሕና ኣብዚ ማለት ዕቑባ ክትሓትት ከለኻ ኣነ ሕጂ ብዜግነት ናይ ኤርትርያ ወይ ናይ ኢትዮጵያ ሒዛ ኣይፈልጥን፣ ብናይ ፓስፖርት ናይ ሶማል መፅእ ኣብዚ ዓዲ። እቲ ሶማል ከዓ ሕጂ ንዜግነት ናይ ጀርመን ክህቡኻ ኣሎ፣ ከተረክቦ ኣለኻ፣ ኣረኪበዮ ከዓ ናይ ሶማል። ንሶም ከዓ እንታይ ገብሩ? ክትረክቦም ከለኻ መንግስቲ ኣይሕዝዎን እዩ። ነቲኣ ሃገር ንስኻ ማለት ዕቑባ ዜግነታ ዝወሰድካ ናብቲ ኩሎም እንተሽሙ ኣብቲ ኤምባሲ የረክቦ። እዚ ዜጋሲ ድሕሪ ሎሚ ዜጋ ናትና ኮይኑ ኣሎ፣ እዚ ፓስፖርትኩም ኢሎም ይመልሱሎም። እዚኣ እኳ ሕጂ እቲኣ ቁሩብ ፀገም ኮይና ዘላ ሎሚ ከዓ ብዙሕ እንድዒ እቲ ሳዕቤናት ናይዚ ሎሚ ነቕርቦ ዘለና። ኣብታ ሳዕቤን እኮ ክዛረብ ደልየ ዘለኹ ሕጂ ኣነ። ኣውራ ዘገደሰን ሎሚ ከዓ ናይ ሎማዓንቲ ሕቶ ምናልባሽ ኣብዚ መልስኻ ገሊኦም ክኹርዩ እዮም ዝበልካዮም ሰባት ኣለዉ። ይኾርዩ። ንዓና ዘገድሰና እዚ ኣብዚ ስደት ዘሎ ህዝብና ይቃወም ይደግፍ ብዘየገድስ ኣብ ሓደጋ ወድቕ ስለ ዘሎ፣ ሓደጋ ክብለካ ከለኹ በዘን መንግስታት ናይ ኣውሮጳ ዘለዋ ማለት እዩ። ስለዚ ምናልባሽ ከከይተረድኦም ገሊኦም ብሕልፊ ኣብቲ ናይ ምድጋፍ ዓንኬል ዘለዉ ሰባት ከይተረድኦም ታሽሙ ገለገለ ጌጋታት ይፍፅሙ ኣለዉ። ሕጂ እቲ እንታይ እቲ ጌጋ ከዓ ከምዚ ሕጂ ክትገልፆ ፀናሕካ ምስ ናይ ዲፕሎማት ሕግታት ዘሎ ዘይሳነ ነገራት ክኸይድ ስለ ዘሎ እዩ። ሕጂ ማለት ኣስፋሕ ኣቢልካ መታን ክትገልፆ ማሕበረሰባት ኤርትራ ኣለዋ ኣብዚ። እዚአን ከ እንታይ ዝምድና ኣለወን ምስቲ ናይ ዲፕሎማት ኣሰራርሓ ናይ ኤርትራ? ካልእ ብዝሒ ዘይመንግስታውያን ትካላት ከ ስታትስቲክስ ኣሎ ድዩ? ኣሎ። ሕጂ ብዛዕባ ናይ ማሕበራት ክንዛረብ እንተኮይንና፣ እዚ NGO ዝበሃል ወይ ከዓ ማለት ኣብ ጀርመን ከምዚ ኤፋው ዝበሃል፣ ኣብዚ ልዕሊ 58,000 ማሕበራት ኣለዉ። ሕጂ እዚ ማሕበራት፣ ማሕበር ክትምስርት ከለካ ኤርትራዊ ኩን ወይ ከዓ ባንግላዴሽ ኩን ወይ ህንዲ ኩን ፍልልይ የብሉን። እቲ ሕጊ ሓደ እዩ። 11 ዓንቀፅ ኣሎ። ብኦም ተኸቲልካ ማለት ብሕጊ ናይ ጀርመን። ሕጂ ቀንዲ እቲኦም ማሕበራት ገይሮም ዘሎ ሕጂ ኤርትራውያን 80 ወይ 90 ካብ ሚእቲ ዜግነት ናይ ጀርመን ስለ ዘለዎም ብሕጊ ናይ ጀርመን ከም ጀርመን እዮም ማሕበራት ኣቕሪቦም ዘለዉ። ሕጂ እዚ ምስ መንግስቲ ኤርትራ ወይ ኤምባሲ ኤርትራ ዘራኽብ የብሉን። ግና ንሕና ቮለንቴሪ ይበሃል፣ ብድልየት ናትካ። ኣነሲ መበቆለይ ኤርትራዊ እየ፣ ምስ ሃገረይ ክሰርሕ እንተ ኢልካ ዝኽልክለካ ሰብ የለን። ግና ብሕጋዊ ሕጂ እዚኣ እኳ ሕጂ መሰሓሓቢ ኮይና ዘላ። ብሕጋዊ እዚ ጀርመን፣ እዚኣ ሕጂ እዚኦም ብፆትና ክፈልጥዋ ዘይደልዩ እንታይ ኣሎ? እዚ ማሕበራት ኩሉ 90 ካብ ሚእቲ ኣብዚ ኣብ ጀርመን ይኹን ኣብ ኣሜሪካ ተመስሪቱ ዘሎ ብሕጊ ናይቲ ሃገር። ሳኻ ንዓኻ ዝከታተለካ ፊናንስ ኣምስ ዝበሃል እዚ ናይ ዓመታዊ ፀብፃብ ክተቕርበሉ ትካል ኣሎ። ብዓቢኡ ከዓ ንኩሎም NGOs ዘማእክል ትካል ኣሎ ኣብቲ ሚኒስትሪ ናይ ፋይናንስ ዝበሃል። ሕጂ ንስኻ ብሕጊ ሲ ካልእ መንግስቲ መፂኡ ንዓኻ ከመሓድረካ፣ እዚ በቲ ሕጂ ንመለሰላ ኣሎና፣ እዚኣ ናይ ቬና ኮንቨንሽን ኣይፍቀድን እዩ። ግና ንሕና እንታይ መስለካ ሕጂ ሕጊ ጥሒስና ኢለ ደፊረ ክዛረብ ኣይኽእልን። ግና ሓንቲ ላ ሕጂ ክንርዳኣ ዘሎና ንሕና ከም ኤርትራውያን፣ ንስኻ ዋላ ናይ ጀርመን ናይ ኣሜሪካ ባዘቦርቶ ብዘይግድስ ከድካ መንነት ተውፅእ ኢኻ። ሕጂ ክንዲ ምንታይ ተፈላጥነት ኣለዎ እዚ መንነት እዚ ንሕና ካብ ኤርትራ ነውፅኦ ዘሎና እንተልካኒ፣ ባዶ። ባዶ ክብለካ ከለኹ ሓንቲ ኣብቲ መገሻ ዝከረካ ዶ ኣብቲ ሉፍትሃንዛ ቪዛ የብልካን ይብለካ ብጀርመን ክትመፅእ ከለካ፣ ኖ ኖ፣ እዚኣ ሲ ኢንቫሊድ፣ እዚኣ ሲ ንዓና ከም ቪዛ ኣይኮነትን። ኩሉ መንግስቲ ኣፍልጦ ኣይሃበታን እዚኣ መንነት ናትና። ተወሳኺ ንስኻ ሲ ንዓኻ ከም ኤርትራዊ ቅሳነት ክትበካ ኣነ ሃገረይ ፈቱ ኢልካ ትሕዝ ኣለኻ ዳ እምበር ኣብዚ ሌጋሊ ተፈላጥነት የብላን። ካብኡ ከዓ ዝዓበየ ሕጂ ብዙሕ ስምዒት ከይፈጥር ኢልና ሸለል ኢልና ንሓልፎ ዝነበርና እዚ ሕጂ ማሕበረ ኮማት ዝበሃል ዘሎ ኣነ we consider them as a German NGOs ኣብዚ ዘሎ ብሕጊ ናይ ጀርመን። እዚ ሕጂ ማለት እዚ እግደፍ እያ ተማእክሎ፣ እግደፍ እያ ትመርሖ ገለ ዝብል ዘሎ ስቕ ኢልካ ዋላ እግደፍ ንርእሱ ኣብዚ ተፈላጥነት የብሉ። ሰልፊ፣ ፖለቲካል ሰልፊ ክትምስርት ኣብዚ ሕጊ ኣይፍቅደልካን። ሰልፊ ክትምስርት፣ ፖለቲካል ሰልፊ ክትምስርት እንተደሊኻ ሰለ 2,000 ኣባላት ጀርመን ወይ ከዓ ዜጋታት ናይ ጀርመን ምስዚኦም 2,000 ከድካ ኣብ ቤት ፍርዲ ሰልፊ ጥዋም ናትካ ፅሒፍካ ከተቕርቦ ኣለካ። ሕጂ ወይ ንፅግዎ ወይ ከዓ ኣመዓሪሮ ኢሉ ይመልሱልካ። እዚ ሰልፊ ግና ሓደ ወፃእተኛ ወይ ዋላ ክልተ ዋላ ሰለስተ መፂኦም ተኣኪቦም ንሕና ናይ ፖለቲካ ሰልፊ ክንገብር ከሎና፣ ክንገብር ኢና ኢሎም፣ እዚ በቲ ዓንቀፅ ናይ፣ እንታይ ኢኻ ትብሎ፣ ናይ ቅዋም ናይ ጀርመን ኣይፍቀድን እዩ ተፃሒፉ ኣሎ። እዚ ከዓ ንምንታይ ሕጂ ንሕና ነንሕድሕድና ክትዕ ንገብር ኣሎ? ንዑ ኣንቢብካ ክርዳእካ ይኽእል እዩ። ከምዚ ኣነ ኣንቢበ ተርጉሜ ዝዛረበሉ ኣለኹ፣ ኣነ ናተይ ኣይኮነን እዚ። እቲ ሕጊ እዩ። እቲ ሕጊ ናይ ባዕዳውያን ሰልፊ ናይ ፖለቲካ ክምስረት ኣነ ክንደይ መደባት ብቋንቋ ዓረብ ኣካይደ ኣውያት ገይሩ። ንምንታይ? ነቲ ህዝቢ ይሕስው ኣለዉ። እግደፍ ኣብዚ ስልጣን ኣለዎ፣ እቲኦም ካልኦት ከዓ ናይ ተቃወምቲ ኢና ዝብሉ ስልጣን ኣለዎ ዝብሉ ዘለዉ፣ እዚ NGO እዩ። ንስኻ ሕጂ ከም ድላይካ ናይ ሰብኣዊ መስላት ገለ ክትገብር፣ ናይ NGOs፣ ናይ ሁማን ራይት፣ ናይ ኩሉ ክትምስርት በቲ ዊዝን እዚ ሕጊ ዘሎ ፍቁድ እዩ። እቲ ካልእ ግና ሕጂ እዚኣ ሕጂ ክንርዳኣ ዘሎና ኣብዚ ስልጣን ዘለዎ ሰልፊ ይኹን ዝኾነ ይኹን ናይ ሱዳን ይኹን ናይ ኤርትራ ይኹን ናይ ኢትዮጵያ ስልጣን ዘለዎ የለን። ንስኻ ሕጂ ዜጋ ናይ ጀርመን ንዓኻ ዘመሓድረካ እቲ ከባቢ ትነብረሉ ዘለኻ ናይ ሄስን እንተኮይኑ ኩሉ እቲ ኣብኡ ዘሎ ማዘጋጃ ቤት ይኹን ፖሊስ ይኹን ንዓኻ ንሱ እዩ ንዓኻ ዝኣልየካ። ቀረፅካ ክፈል ዝብለካ ንሱ እዩ። ሕጂ ሓደ መፂኡ ንስኻ ግና እዚኣ ሕጂ ኣነ ኣብ ኤርትርያ ነኽብራ እንታይ እያ? ባዕሉ መፂኡ ኣነ ክሕግዝ ዝደሊ ኣለኹ፣ እዚኣ ሃገረ እያ፣ ስድራይ ኣብኡ ስለ ዘለዉ ማለት ከበርክት ዝደሊ ኮይኑ ባዕልኻ ትመፅእ ኣለኹ። እቲ ሕጊ ከዓ ኣይኽልክለካን እዩ። ግና እዚኣ ኣነ ሕጂ ዝዛረበላ ዘለኹ ብትእዛዝ ንሕና ሲ ክንእዝዞ መሰል ኣለና ገለ ዝብል እዚ ቡልሺት፣ ከምኡ ዝበሃል የለን። እቲ ሓቂ ሕጂ እዚ ቬና ውዒላ ሓዲራ ከዓ ድሕራይ እዚ ሕቶታት ክቐርብ እዩ። ሕጂ እዚ ናይ ቬና ኮንቨንሽን ኣይተለዓለን ኣሎ ኣብቲ ሕብረተሰብና። ኣብኣ ቀስ ብቀስ ሕጂ ክንብላ ኣነ እንታይ መስለካ፣ ኩሉ ሻብ ሕጂ ዝለዓል ዘሎ ብክልተ ወገን፣ እቲኦም ተቃወምቲ ኢና ዝብሉ ዋላ እቲኦም ደገፍቲ ኢና ዝብሉ፣ ሕጂ ንሕና ዓዲ ሕጊ ስለ ዘሎና ሕጊ ኣኽቢርና ክንነብር ይብሉ ኣለዉ። ሕጊ ክተኽብሮ እንተኾንካ እዚ ኣንቢብካ ቀዳምነት እዚ ክተኸብር ኣለካ። ምንታይ ንስኻ ከም ጋሻ መፂኻ ዜግነት ወሲድካ ኩሉ ግቡእኻ ኣማሊእኻ፣ ሕጂ ከዓ እቲ ግቡእኻ ኣነ ከምዚ ሕጂ ኣብ ዕድመ ዘለዉ ሰሪሕካ ቀረፅ ከፊልካ ኩሉ ኣብ መጨረሽታ ከዓ ኣኪቦም እቲ ገንዘብ ትኸፍሎ ዝነበርካ ከም ጤሳ ገይሮም ንዓኻ ይህቡኻ ክሳብ ትመውት። ሕጂ እዚ እኳ ሕጂ እዚ ኩሉ ማለት ንስኻ ኢግኖር ጌርካ ኖ ኖ እዚ ሱቕ እዩ፣ እዚ ምዕራባውያን ኣንጻረ እዮም ገለ መለ ክትብል እንተኾንካ፣ እዚ ኣነ ሕጂ ክእርሞ ኣይኽእልን እየ። ግና እቲ ሓቂ ንሱ ኣይኮነን። የስ ፕሊስ። ኦኬ፣ ሕራይ፣ እቲ ምናልባሽ እቲ ዝረኣየኒ ንዓይ ሓደጋ ኣብቲ ወላ ኣንቢብዮ ነይረ ከማን ኣብቲ ኣርቲክልስ ናይ ታሽሙ ናይ ጀርመን፣ ዝኾነ ውልቀ ሰብ እንተ ደኣ ፖለቲካዊ ዕቑባ ሓቲቱ ናይታ ሃገር እቲኣ ፖለቲካዊ ዕቑባ ዝሓተተሉ እንተ ደኣ ኣብቲ ንሳ ተዳልዎ ዝኾነ ይኹን መደባት ክሳተፍ እንተተረኺቡ፣ ወላ እውን እንተ ደኣ ወላ ኣብ ጥቓ ሓደ ኤምባሲ እውን ኮይኑ እንተተሳኢሉ እውን፣ እቲ ናይ ዕቑባ ፍቓዱ እውን ይሕደግ እዩ ዝብል። ኣድላይ ተኮይኑ እውን ንዓዲ ይስጎግ እዩ ዝብል። ስለዚ ሲ ምናልባሽ ገለገለ ሰባት ሸለል ኢሎም ድዮም ወላ ዘይስተባሃሉ ስለ ዝኾኑ ድዮም ነዚ ጌጋታት እዚ ዝፍፅምዎ እዮም? እቲ ሕጊ ዘይምፍላጥ እዩ ዮሴፍ። እንታይ መስለካ፣ ኣነ ሕጂ ኣርቲክል ፅሒፈ እንታይ ኣሎ፣ ከምዚ ዓይነት ሕጂ ንህዝብኻ ክተነቅሕ ወይ እዚኦም መንእሰይ ሕጂ ዝፈልጥዎ የብሎምን። ካብ ዓዲ መፂኦም ክንደይ ሽግራት ተጋኒፎም ኣብዚ መፂኦም ግና እቲ ሕጊ ኣይፈልጥዎን። ዋላ ንሕና ኣብ ግዜና ክንመፅእ ከለና ኣብ ጀርመን እንታይ ክጓነፈና ኣይንፈልጥን ነርና። ቋንቋ ከም ዘሎ፣ እቲ ሕጊ ከዓ ፍሉይ ዝኾነ ካብቲ ዓዲ፣ ባህሊ ከዓ ፍሉይ ከም ዝኾነ ዳሕራይ ኣብቲ ዓዲ ምስ በፅኻ ኢኻ ቀስ ብቀስ እናፅናዕካ ኢኻ ትመሃሮ። ሕጂ እዚ እኳ ከምቲኣ ሕጂ ናይ ቬና ኮንቨንሽን ዝገለፃ፣ እዚ ከዓ ናቱ ርእሱ ዝኸኣለ ኮንቨንሽን ኣለዎ፣ ናይ ዩናይትድ ኔሽን ዕቑባ ናይ ስደተኛታት ዝብል እዩ። እዚ ከዓ ሕጂ ንስኻ ካብ ሓንቲ ሃገር ሃዲምካ ኩሉ ኣብቲ ኣፕሊኬሽን ተቕርቦ ከዓ ተቐጥቂጠ፣ ተኣሲረ፣ ዲሞክራሲ የለን ገለ ኢልካ ተቕርቦ ኩሉ ኣፕሊኬሽን እዚ ይእከብ። ሕጂ እቲ ንዓኻ ዕቕባ ዝህበካ ዘሎ ሓንቲ ዝገብራ ካብቲኦም ካብኦም ዝሃደምካ ክከላኸለልካ ክዕቁበካ ማለት እዩ። እቲ ብዓረብ ልጁእ ይበሃል። ልጁእ ማለት ንስኻ ዕቕባ ትሓትት። ዕቕባ ከዓ ዝዓበየ ኸላስ ንስኻ ኸላስ ኢድካ ትህበ ኣለኻ፣ ነዚ ሓልወኒ ትብሎ ኣለኻ ነዚ ኣብቲ ዓዲ ዝመፅኻ። እንታይ ኣሎ፣ እዚ ንሕና ነቕርቦ ዘለና ፅቡቕ ማለት ብዙሕ ኣነ ሕጂ ክተሎ ኣለኹ፣ ገለ ከዓ ኣብ ክስታት ክበፅሕ ስለ ዝኾነ እዚኦም ሲ ካብ ዓዶም ሃዲሞም ኣፕሊኬሽን ናቶም ከዓ ኩሎም እዚኦም ዝተሓጋገዝዎም ሕጂ ሰማዕ ኣለኹ ኣብቲ ገለ ሓደ ክልተ እወ ፅቡቕ ማለት ፅንኩር ግዜ ሕሊፈ ተኣሲረ ተቐጥቂጠ ገለ እናበልካ ክትቕርብ ከለካ ዳሕራይ ፅባሕ ኣብቲ ኤምባሲ እንተኸድካ እቲ ሕጊ ኣይፍቅድን እዩ። ከምቲኣ ዝበልካ ዋላ እቲ ጥቓ ኤምባሲ ጠጠው እንተኢልካ እቲ ዕቑባ ናትካ ማለት ፍራገንሳይሽን ይበሃል፣ ምልክት ሕቶ፣ ሕቶ ምልክት። ሕቶ ምልክት ይገብርሉ፣ ዳሕራይ ከዓ ይስሕብዎ። እዚ ከዓ ርኢኻ ሕጂ ሸለል ኢሎም ኣለዉ። ንምንታይ ክሳብ ሕጂ ንሕና ጥርዓናት ኣይነበረን ቀደም። ሕጂ ግና ንስኻ ነቲ ተንቅሖ ኣለኻ። ዋ እዚኦም ኩሎም ኣብኡ ዝስዕስዑ ዘለዉ ዕቑባ ዝሓተቱ እዮም። ኣፕሊኬሽን ናቶም እቲኦም ዝትርጉሙ ዝነበሩ ሕጂ እዚኦም ሕጂ በብሓደ ፅውዑ ኣለዉ ሰምዋ። ተቃወምቲ ወይ ስሕቡ ኣለዉ ከዓ ገለ 400 ገለ ዝኸውን ሕጂ ኣብ ስዊድን ጀሚሮም ኣለዉ። ሕጂ እንታይ መስለካ ንስኻ ሲ ኖ ኖ እዚ ፌስቲቫል ሲ ኤምባሲ ኣይኮነን ክትብል ከለኻ እቲኦም ቅድሚት ተሰሪዖም ዘለዉ ኩሎም ኦፊሻልስ እዮም። ድሕራ ከዓ እቲ ላስት ኦፍ ደይ እቲኦም ማለት ፖለቲካ ኣስተምህሮ ዝህቡ ናይ ኤምባሲ እዮም። ካብ ዓዲ ዝመፅኻ ፖለቲከኛታት እዮም እዚኦም። ንስኻ ከምኦም ግደፎም። እቲ ህዝቢ ሲ ናፃ እዩ። ህዝቢ ክትዘናጋዕ ናይ ባህሊ ናይ ዓድኹም ግና እቲ ቀንዲ ዘሎ ትሕቶ ኣብኣ ማለት ፅባሕ ኖ ኖ ኣነሲ ምስ ህዝበይ ክዘናጋዕ ከይደ ገለ ዝበሃል የለን። ንስኻ እቲ ሕጊ ንዓኻ ኤምባሲ ዘሎ ዋላ ኤምባሳደር ዘለዎ ቦታ ጥቓኣ ከይትቐርብ። ንምንታይ ከምኡ ይብሉ ኣለዉ? ፅባሕ ፀገም እንተተጓኒፉካ ንስኻ በደለኛ እዩ። መንግስቲ ሕጂ ኣብ ኩሉ ቦታ ኣትያ ክትሕልወካ ኣይትኽእልን። ግና ጥርዓናት እንተመፅኡ ወይ ኣንፃርካ ገለ ሰብ ዝለዓል፣ ኣብዚ ሕጂ ክስታት ትብሎ ዘለኻ ንሓደ ዕቑባ ዝሓተተ ክትኸሶ ኣይትኽእልን ኢኻ። ትኸሶ እንተኾንካ ነቲ ዕቑባ ዝሃቦ ቀዳማይ ነገር ንዑ ኣብኡ ክትሓልፍ ኣለካ። ኣነ ሕጂ ሽማት ከይጠቐስና ትፈልጥ ኢኻ፣ ሱዳናውያን ነይሮም፣ ሕጂ ሽሞም ምጥቃስ ኣየድልየናን እዩ። ሚኒስተራት ዝነበሩ ኣብዚ መንግስቲ ሱዳን ኣረክቡና ምስ በሉ ደብዳቤ ንዕኡ ክፅሕፍሉ ኣይኽእሉን እዮም። ባዘቦርቶ ኣረክቡና፣ ንዑ ኣረክቡና፣ ገበናት ገይሩ ገለ ምስ በሉ ተወፃኢ ጉዳይ ብሎክ ገይራቶ። እንታይ ገይሮም? ከምኡ ትሕቲ ፀቕጢ ምስ መፁ ገበሩሉ ገለ መለ ገይሮም ዊዝን ድሕሪ 6 ሰሙን ባዘቦርቶ ናይ ጀርመን ሂቦም። ሕጂ ኣርእዩና ኢሎም ከመይ ገይርኩም እዚ ዜጋና እዩ። ኩሉ ጥቕኡ ክትቀርቡ መሰል የብልኩም እንተባሂሉ። እዚ እኳ እቲ ዕቑባ ፈትዮም ንዓኻ ወይ ከዓ ንዓኻ ንዓይ ወይ ንዓኻ ኣቕሪቦም ዘይኮነስ እቲ ሕጊ ብሕጊ ዝምእዘዙ ስለ ዝኾነ እቲ ሕጊ ከምኡ ይብል። ስለዚ ሓደ እዚ ንሕና ንገብሮ ዘለና ሞዴል ሕጂ ከድካ ጠበቓ ወሲድካ ከለ ክሰሶ ወይ ከዓ እቲኦም ካልኦት ካልእ ብካልእ ዓይነት ዝቐርብ ዘሎ እዚ ቫሊዲቲ የብሉን። እቲ ሕጊ ሕጊ እዩ። ማዕረ ንኩሉና ግና እቲኣ ንስኻ ሕጂ ባዕልኻ ክትውስን ኣለካ። ኣነ ሕጂ ኣብዚ ዓዲ ክመፅእ ከለኹ ዕቑባ ሓቲታ ኣይፈልጥን። ኣሎ ማለት ሰሪሕካ ተመርዒኻ ገለ መለ ዜግነት ይወሃበካ፣ ድሕሪ 3 ዓመት ከዓ ይህቡኻ ከም ድላይካ። ሓንቲ ክንፈልጣ ዘሎና እዚኦም ሕጂ ኣብ ድንገት ከይወድቁ። ኣነ እኳ ሕጂ ሞሳ እንደ ሕጂ ዝወደቑ እውን ኣለዉ ብድንገት። ንኣብነት ኣብቲ ውሽጢ ፌስቲቫል ዝተሃረሙ ሰባት ኣለዉ። ዋላ ዓበይቲ ሰባት ይኹኑ መንእሰያት ይኹኑ መቸም ዝተሃርመ ሰብ ኣሎ ኣብቲ ውሽጢ። ሕጂ እዞም ሰባት እዚኦም እንተኸሲሶም ምስ ሂቦሞ ዝነበሩ ዕቑማ ክሲ ናቶም ሲ ኣንፃሮም ኣይከውንን ዶ? እንታይ መስለካ፣ ቀዳማይ ነገር ሓንቲ ኣላ፣ እቲ ሕጊ ንስኻ ከምኡ ስለ እዚ በደለኛ እዩ፣ እዚ ማለት ከምዚ እዩ ኢልካ፣ እቲ ሕጊ ኩሉ እዚ ኣይሰምዖን እዩ። ንሱ እቲ ፓራግራፍ ዝበሃል፣ እቲ ዓንቀጻት ናይቲ መጽሓፍ ዘሎ ናይ ሕጊ ናይዚ ዓዲ፣ ንዑ ገንጺሉ እኳ እዩ ዝዛረብ። ንዓኻ ኩሉ እንታዋይ ኢኻ፣ ካበይ መጺኻ፣ እንታይ ዕላማኻ፣ ንምንታይ ከምኡ ትብል ኣለኻ፣ እዚ ጠበቓ ይኹን ወይ ከዓ እቲ ዳንያ ኣይግደሰሉን እዮም። እዚ ኤርትራውያን እንታይ ይመስሎም ኣሎ? ኣነ ሕጂ ጠበቓ ወሲደ ገንዘብ ኣዋፂእና እንተኸሲስናዮ ጠጠው ከብልዎ እዮም። እዚ የለን ኣብዚ ሕጊ እዚ። መንግስቲ ከዓ በዚታት ሕጂ ኣብ ሱዳን ይኹን ኣብ ኤርትርያ ኣብ ገለመለ ኣለዮ ብዙሓት። እዚ ኣንፃር መንግስቲ እዩ ገለ እንተኢለ ከይመርመሩ ኣስሩኻ። ኣብ ጀርመን ግና ተመኪሮምሉ እዚ ክልተ ውግእ ዓለም ኣካይዶም። ሕጂ ማለት በዚታት ሕጂ ቀደም ዝገብርዎ ዝነበሩ መንግስታት በዓል ሂትለር ገለመለ ብኡ ተመኪሮም፣ ብኡ ተቐጥቂጦም፣ ብኡ ማለት ክንደይ 10 20 ሚልዮን ዝኾኑ ተባሪሮም ካብ ዓዶም ፈልጥዎ እዮም። ሕጂ ማለት ዳግማይ ንዖም እዚ ንሕና ንስንዖ ገለመለ ኣይሰምዑን እዮም። ሕጂ ሓንቲ ንስኻ ከበልዓልካያ ሎሚ እንታይ እቲ ምኽንያት ሕጂ ነዚኦም ሲ ከም ፀላእቲ ጌርካ ተቕርቦም? ኣነ ሕጂ በቲ ተዛሪበ እየ ምሳኻ። እዚ ሕጂ ሓድሽ ሞዴል ተልዒሉ ዘሎ እዚ ቀፃሊ እኳ እዩ። ካብ ሰብዓታት ክንደይ ማለት ሰልፍታት መፂኦም፣ ክንደይ ኢኒሽያቲቭ ዝበሃል ብእንግሊዝ ናይ ህዝባዊ ናዕብታት ናይ ገለ ክሳብ 2013 ተበግሶ ነይሩ። ኣብቲ ናይ ሚኒስትሪ ዜና ብታንኪታት ፈተነታት ነይሩ። ሕጂ እዚ ኣነ ፈልየ ኣይርእዮን እዩ። G15 ነይሩ፣ G13 ነይሩ። እዚ ቀፃሊ እዩ። እቲ ሽም እናተቐየረ ደኣ እምበር ይቕፅል ኣሎ ማለት እዩ። ሕጂ ኣነ ቀደም ኩሉ እዚ ናዕብታት ዝለዓል ዝነበረ ሓንሳብ እዚኦም ተጋሩ እዮም ዝብል ሰሚዐ ኣይፈልጥን። እንታይ እሞ ሓድሽ ተረኺቡ? ሕጂ ኣነ ከምኡ ስለ እተዛረብኩ፣ ከምኡ ከዓ ኣርቲክል ስለ ዝፀሓፍኩ፣ ዋእ ንስኻ ብዙሓት ኣለዉ ሕጂ ሽማቶም ምጥቃስ ኣይደልን እዩ። ኮሜንት ገይሮም ኣብቲ ቀዳማይ ክፋል ምሳኻ ዘካየድክዎ ቃለ መሕተት፣ ንሕና ሲ ብቐጥታ እቲ ናትካ መደባት ንከታተል ኢና፣ ነድንቆ ኢና። ሓደ ከዓ መንእሰይ እዩ መስለኒ፣ ባባ ሓምዳን ኢሉ ፅሒፉለይ። ግና እዚኣ ሲ ቅብልቲ ኣይኮነትን ከባኻ ብፍላይ። እዚኦም ሲ ተጋሩ እዮም። እዚኣ ክርዳእካ ኣለዎ። ካልእ የለን ኢሉ ማለት በቃ ኣርባዕተ ነጥቢ ገይሩሎ። ዋ እሞ ኣነ ሕጂ መን ዝሃበኒ ስልጣን ሕጂ ኣነ መንነት ክዕድል ኣይኮንኩን። ንስኻ ትግራዋይ ኢኻ፣ ንስኻ ኤርትራዊ ክብል እዚ ናተይ ስራሕ ኣይኮነን። ጋዜጠኛ ሕጂ ኣናላይዝ ዝገብር ይፍቀደሉ እዩ፣ ሕቶታት ከቕርብ መሰሉ እዩ። ሕጂ ኣነ ንምንታይ ከምኡ እዛረብ ኣለኹ ሎሚ? እዚኦም እሞ ሕጂ ተጋሩ እንተኮይኖም ቀደም ውሑዳት ኣለዉ፣ ኣብ መንጎኦም ኣትዮም ኣለዉ። ገለ ኣለዉ ከዓ ብናይ ትግራይ ዝተፀለዉ ኣለዉ። ኣከለ ኣከለ ክትብል ደሓን፣ ግን ኣብ ኣልማማ ኩሎም እዚኦም ማለት ሕጂ ብሪጌድ ንሓመዱ ይኹን ወላ ካልኦት ኣንፃር እቲ ፌስቲቫላት ዝለዓሉ ዘለዉ ብኣልማማ ኩሎም ተጋሩ እዮም ክብል ከሎ ኣነ ዓገብ ኢለ። ሎሚ ዘይኮነስ ዓሚ። ሕጂ እቲኣ ሕቶ ትመፅእ፣ ንምንታይ ከምኡ ትብል ኣለኻ? ሎሚ ሕጂ ኣፍቅደለይ ቁሩብ። እዚኣ ቪድዮ ብሓንሳብ ንርኣያ እሞ፣ ቪድዮ ናምበር 1 ፕሊስ። ስማዕ ኣሎ። ሶ ድቕጽል እቲ ዝረኣኽዎ ነገራት ኣብ ኤርትራ ከይደ ዝተዓዘብክዎ ዝሰማዕክዎ ከካፍለኩም ክፍትን እየ። መጀመርያ ንኩልኻትኩም ኤርትራውያን እንቋዕ ንመበል 32 ናይ ነጻነት በዓል ኣብጽሓኩም ክብል ይፈቱ። ከምኡ ድማ ኣብ ወጻኢ እውን ትነብሩ ኤርትራውያን ኣብኡ ኮይና ንከታተሎ ነርና። ኣብ ብዙሓት ናይ ኣሜሪካ ስቴትስ ን ዩሮፕ መዓልቲ ናጽነት ኣኽቢርኩም፣ ብጣዕሚ ጽቡቕ፣ ብጣዕሚ ደስ ዝብል ነይሩ። ሶ ኩልኻትኩም እንቋዕ ንመበል 32 መዓልቲ ናጽነት ኤርትራ ኣብጽሓኩም ክብል ይፈቱ። ካብኡ ቀጺለ ግን ኣብ ኣስመራ ዝነበረ እቲ መብዛሕትኦም ከም ዝረኣኹሞ፣ ኣብ ኣስመራ መጀመርያ ብዙሓት ኤርትራውያን ካብ ወጻኢ ዝመጹ ነይሮም። ከምኡ እውን ካብ ኣዲስ ኣበባ፣ ካብ ኣንጎላ፣ ካብ ኩለን ሃገራት ኣፍሪቃ ምባል ይከኣል እዩ። ሶ ጽቡቕ ነይሩ እቲ መዓልቲ ናጽነት ኤርትራ። ብፍላይ ናይ ሎሚ ዓመት ናጽነት ፍልይ ዘብሎ ኣብ ዝሓለፈ ክልተ ሰለስተ ዓመታት ኣብ ዝተገበረ ኲናት፣ ኤርትራ ከም ሃገር ክንወራ ኢና ዝብሉ ዝነበሩ መራሕቲ ህወሓት ሕልሞም ከንቱ ኮይኑ፣ ኤርትራ፣ መንግስቲ ኤርትራ ኹን ህዝቢ ኤርትራ ወላ ሰራዊት ኤርትራ ተቓሊሱ እዛ ናጽነት ኤርትራ ከም 1991 ዝነበረ ዓይነት በዓል ከምኡ እዩ ተኸቢሩ። ኣብ መላእ ኣስመራ ክበሃል ይከኣል ዳርጋ እተን ቅድሚ ጉንበት 24 ዝነበራ ጉንበት 21፣ 22፣ 23 ኦልሞስት ወጋሕታ ጉንበት 24 ሰብ ኣብ ገዝኡ ኣይደቀሰን ኣይሓደረን ክበሃል ይኽእል እዩ። መብዛሕትኡ ሰብ ኣብ እዚኣ ቪድዮ ሕጂ ሓደ ኣክቲቪስት ኣሎ፣ መስራቲ ናይ ትግራይ ሜድያ ትበሃል፣ ናትናኤል ስመላሽ ይበሃል። እዚ ወዲ እዚ ሕጂ ኣነ ይኹንኩ ወላ ንስኻ ኮንካ ትግራዋይ ትብሎ፣ እዚ ጭው ዝበለ ትግራዋይ እዩ። ምእንቲ ትግራይ ለውጢ ንኽመፅእ ኣንፃር እቲኦም ህወሓት ካብ ቀደም ካብ ሕጂ ከዓ ይሰርሕ ዘሎ እቲ ናይ ሃገሩ ዝከላኸል ሰብ እዩ። ብሓደ ወገን እዚኦም ደቅኻ ምሳኻ ዝመፁ ኣብቲ ኣርሚ ኣብቲ ሓይልታት ዝነበሩ ተጋሩ ክትብሎም፣ እዚ ኸ ካብ ሃዋይ ድዩ መፅኡ? ትግራዋይ እንድዩ። መን ሂብዎ ፍቓድ ሕጂ ኣስመራ ክኣቱ? ሕጂ እዚኣ እታ ቲትል ናታ ካብ ኣስመራ ይብለካ። እዚ ንዓይ ሕጂ ኣስተምህሮ ክበኒ ብዛዕባ ሃገረይ ካብ ኣስመራ ኮይኑ፣ እዚ እኳ ሕጂ ንስኻ ነዚኦም ተጋሩ ትብሎም፣ ነቲኦም ከዓ ኣፍቂድካ ባዕልኻ ቪዛ ሂብካ ንዓዲ ይኸዱ፣ ኣብቲ ፌስቲቫላትካ ከዓ ቅድሚት ሰሪዕካ፣ ኣብቲ ናይ ዋሽንግቶን ይኹን ወላ ኣብቲ ናይ ሲያትል ዝነበረ ኣብኡ ምፂኻ ንሱ ይዛረብ ኣሎ። ኣነ በይነ ተዓዲምና፣ ብክብሪ ተዓዲምና፣ ብሕብሪ ንሕና ከዓ ተጋሩ ነርና፣ ኣምሓሩ ነርና። እሞ እዚኦም ተጋሩ ንስኻ ፌስቲቫል ናትካ ተሳትፎም ከለኻ እቲኦም ከ ንምንታይ ወላ ተጋሩ ንበሎም ኩሉ እንታይ ፍልል ኣሎ ሕጂ? ከምዚኣ ፕላን ኤ ፕላን ቤ ትበሃል ከምኣ መቒልና ማለት ነቲ ህዝቢ ትግራይ ኣብ ክልተ መቒልካ ክትሪኦ የብልካ። ንሕና ሎሚ ዘይኮነስ ንስኻ ዋላ ኩሎም እቲኦም ኤርትራውያን ንሕና ፀገም ዝነበረና ምስ ህዝቢ ትግራይ ኣይኮነን፣ ምስ ህወሓት እዩ። ህወሓት ከዓ ዝኾነ ይኹን ሓላፊ ኣብ ህወሓት ፈሊና ኣይንፈልጥን። ንሶም ኩሉ ዕላምኦም ካብቲ ማኒፌስቶ 1976 ዝፀሓፎ እቲ ዕላማ ናቶም ዓባይ ትግራይ ምስብራ፣ እዚ ኩሉ ሕልሚ እዩ ተሪፉ። ሕጂ ኣነ ዝብላ ዘለኹ እዚ ሕጂ ንሱ ዝዛረቦ ዘሎ ክንዲ መንግስቲ ኤርትራ ኮይኑ፣ ክንዲ ማለት ህዝባዊ ግንባር ኮይኑ፣ ነቲኦም ተቃወምቲ ኢና ዝብሉ ዘለዉ ንዖም ይፀርፍ ኣሎ። ሓደ ሕጂ እዚ ኣነ ኩሎም ኣይፈልጦምን እየ። ናትናኤል ኣይፈልጥ፣ እዚኦም ሕጂ ኣብ እንተሽሙ ዘለዉ ብረጌድ ንሓመዱ ከዓ ብዕድመ ይኹን ብገለመለ ኣጋጣሚ ረኺበዮም ኣይፈልጥን። ብዕድመ ከዓ ድሕር ንኣሽቱ እዮም ምስቶም ደቂ ይኾኑ። ሕጂ ምስቲ ዘረባ ናቱ ኣነፃፂርና እሞ ሓንትላ ቪድዮ ነምበር 2 ናይ ጆን ብላክ እንታይ ይብል ብዛዕባ ተጋሩ ምሕዝነት ኣለዎም ዶ የብሎምን? እዚኣ ኣነ ሕጂ ብምንታይ ዝፈርድ ዘለዎ በዚ ዘረባ ዝሰምዖ ናትናኤል ዝብሎ ዘሎ ጆን ብላክ እንታይ ይብል? ቪድዮ ነምበር 2 ፕሊዝ። ኣያታትና ሓያላት ኣያታት ነይሮም። ታሪክ ኣያታትና ክንደግም ዓቕምን ብቕዓትን የብልናን። እሳቶም ጀጋኑ ነይሮም፣ ሰኣን ፖለቲካዊ ርኣናቶም ጠፊኦም። እስኹም ከዓ ዘስዮም ሽት ልክዕ እቲ ኢሞሽን ኣካይዳ ተዘይኮይኑ፣ ስምዒታዊ ተዘይኮይኑ፣ ብፍላይ እቶም መንእሰያት ደቂ ስመጃና ትበሃሉ። ኣነ my eyes on you። ንስኻትኩም ኢኹም ናይዛ ሃገር እዚኣ ግንቢ ሃገር ኮይንኩም ዘለኹም። ተጋሩ ኣሕዋትና እዮም፣ ተጋሩ ከምዚ እዮም፣ ምስኦም ኢና ተዋሊድና፣ ሸውዓተ ወለዶ ዘየብል ዝበልኩም ምስ ተመስገን ካሕሳይ 70%፣ 80% ኣብ ጎኒ ኮይንኩም ዘጣቕዓኹም ንስኹም ኢኹም። ንስኹም ኣቱም ፍንፉናት እንድሕር ክትከዱ ተደሊኹም፣ ሓደ ንታሪክ ህዝቢ ስመጃና ኣይትበክልዎ። ህዝቢ ስመጃና ካብ ጥንቲ፣ ካብ ቀደም ታሪክ ዘለዎ ኤርትራውነቱ ዝኣምን እዩ። ንዚ ወለዶ ዘጊም ብሽም ስመጃና እንዳሸቀጥኩም ትግራውነትኩም ኣሚንኩም ንኤርትራ ናብ ትግራይ ክትሕውስዋ ደልዩ ተኾንኩም ግን ኣይክትረኽብዋን ኢኹም። ልክዕ ከም ዓጋዝያን ፈሽልኩም ጥራሕ ኢኹም ክትተርፉ። ኢድኩምን እግርኹም ተኣኪብኩም ጽቡቕ። ዘይትእክቡ ተኾንኩም ግን ዝገድፈኩም ሰብ የለን። መን ወዲ መን? በዓል ድራር እንዳ 74 ተጋዳላይ እንዳበለ ዝተጋደሎ ቃልሲ ዝኽሕድ፣ ንዝፀዓረሉ ንዘጓየየሉ ዘይኣምን ካሕዳም ሰብ፣ ብዙሓት መንእሰያት ደቂ ስመጃና ዘጋገየ ሰብ እዩ። ንሕናሲ ምስ ትግራይ ዘራኽብ የብልናን ይብል ኣብዚኣ ቪድዮ እዚኣ። 1 ደቂቕን 15። ኣነ ሕጂ ንሱ ኣብ ልቡ ዘሎ፣ ብታሕቲ ዝሰርሖ ኣይምልክተንን እዩ። እቲ ኦፍ፣ እቲ ኣብ ባይታ መፂኡ ክዛረቦ ዘሎ። ሕጂ ንሕና ሓደ ይብለካ ኣሎ፣ ኣነ ኣብ ሓይልታት ነይረ፣ ምሉእ ዕድመ ከዓ ኣብ ሜዳ ነይረ፣ ኣብቲ ኣርሚ ነይረ። ሓደ ንስኻ ሕጂ እዚኦም ኩሎም ኣነ ዝሰምዖም ዘለኹ በዓል እዚኦም ኣሰና ይበሃሉ፣ ወላ እዚኦም ኤርሳት ይበሃሉ፣ ኩሎም እቲ ታሪክ ናቶም ቢዮግራፊ ክገልፁ ከለዉ ኩሎም ኣብ ቤት ትምህርቲ ኣስመራ ከም ዝነበሩ፣ ኣብ ዓዲ ዝነበሩ፣ መንደፈራ ዝነበሩ፣ ገለ ዝነበሩ፣ ዳሕራይ ከዓ ግቡኦም ዘማልኦ ብሳዋ እኳ ይዛረቡ ኣለዉ። እዚኣ ናይ፣ እንታይ ካ ትብሎ፣ ናይ መንጎ 17 ኣብ ሳዋ ዝወፀት ጉጅለ ናይ ቁፅሪ 17 ዙርያ። እቲ ዙርያ መንጎ ትበሃል እዩ። እዚ እሞ ኣነ ንሰማዕ፣ እዚ ሕጂ ትግራዋይ እንተዝኸውን ደኣ መን ኣእትይዎ ኣብዚታት? እቲ ጌጋ ሕጂ ንስኻ ኣብቲ መንእሰያት ንምንታይ ንደልዮ ኣለና? እዚ ምናልባት ነቲ ተሲኡ ዘሎ ናዕቢ ዳይቨርስ ምግባር ከይከውን፣ ኣንፈቱ ንምቕያር ከይከውን። ሕጂ፣ እዋ ክትቅፅል ኢኻ። እዋ፣ ኣነ እንታይ መስለካ፣ ኣነ እዚ ኣይኮነን ንዓይ እንተሽሙ ዝገበረ። ንስኻ ሕጂ ሓንሳብ እዚኦም ኩሎም ኣነ ሕጂ ብዙሓት ኣይፈልጥን እየ። እዚኦም ኣነ 18 ማዕከናት ዜና ኣናላይዝ ገይረ። ኣነ ከም ጋዜጠኛ ማለት ርእያ ዘ እንታወት እዮም እዚኦም ክትሓትት ከለኻ፣ ዋ፣ እስኪ እዚኦም እንታይ ይብለካ፣ ኣይትስማዓዮም፣ እዚኦም ገለመለ ዝብሉ ዘሎ፣ ከምኡ ትብል እንተኾንካ ማለት፣ እቲ ጸላኢኻ በሎ። እንታይ ገብር ኣሎ ብዛዕባ እንታይ ኣይክትፈልጥ ኢና። ኣነ እንታይ ገይረ? ሎሚ ዘይኮነስ 10 ዓመት ገይረ ኣለኹ። Who is who? እዚኣ ኣሰና ትበሃል መን እዩ መስራት እያ? ዝወዲ እዚ ኣብ ሚኒስትሪ ዜና ከሎ ከምኡ ንወያነ ዘጥቅዐ የለን። ኣብኡ ከሎ፣ ኣብ ዓዲ ከሎ። ከምኡ ተጋዳላይ እውን ነይሩ። እወ፣ እወ፣ ኣብኡ ብለካ። ካልኦት ኩሎም ሕጂ እዚኦም፣ ኣነ ሕጂ ንዓይ ክተረድኣኒ እንተኾንካ፣ እዚኦም ተጋሩ እዮም ክትብለኒ ቀደም ከ እንታይ ነይሩ? እዚ እኳ እዩ ሕጂ። እዚኣ ከዓ ናትናኤል ኣነ ኣይፈልጦን እየ። Is very፣ ናይ ብሓቂ ንሃገሩ ዝምልክት፣ ንህዝቢ ትግራይ ዝምልክት ፃዕረኛ እዩ ይሰርሕ። ኢትዮጵያ ከይዱ ምስ ናይ ብልፅግና ይሰርሕ፣ ምስ ኤርትራ ከይዱ። እቲ ሕጂ ንሱ الهدف ይበሃል ብዓረብ። እቲ ቀንዲ ዕላማ ናቱ ምእንቲ እቲ ህዝቡ ክዕወት። እዚ ሕጂ በቲ ናቱ ኣረኣእያ ከተኽብሮ ኣለካ። ጸላኢ ኣይኮነን። ናቱ ግና ንስኻ ባይታ ክትፈጥረሉ ከለኻ። ቀደም ንሕና ኣብ ሰብዓታት ወያነ ብዓቢኡ ባይታ ፈጢርናሎም፣ ኣምሂርናዮም፣ ኣዕጢቕናዮም፣ ገድሊ ከዓ ሃሁ ናይ ገድሊ ተማሂሮም ኣብ ኤርትራ። ሕጂ እንደገና ተገልቢጦም እዚኦም ከ እንታይ ክገብሩና እዮም ድሕሪ ሕጂ? ባይታ ፈጢርካሎም እዚኦም ሕጂ ኣንጻር ህወሓት ኢና ኢሎም ምስ ብልጽግና ዝሰርሑ ዘለዉ። ሓንቲ ኣላ ከዓ ክትሪኣ ኢኻ ኣብቲኣ ቪድዮ ዘቐረብናያ። ቀደም ትግራይ ክብልኹም ከለዉ ዓሰብ ኣረክቡና ኣቢኹም ኢኹም። ሕጂ ርከብዋ። እዚ እኳ ታህዲድ እናገበረልካ ከመይ ጌርካ ቪዛ ተበና ዓድኻ ትእትው? እዎ፣ ንሱ እቲ ወዲ ዝበሎ እዩ ከማን። ኣላ ኣላ ኣብቲ ቪድዮ። ሕጂ ኣነ እንታይ መስለካ ዓቕሊ ገይርና ኣነ ከዓ ሕጂ ቁሩብ ተስፋ ዝህብ ቀደም ኣብ መጀመርያ ናይቲ ጊስን ክጅመር ከሎ ተጋሩ እዮም ገለ መለ። ሕጂ እዚኣ ተጋሩ እያ እናጠፍአት ትኸይድ ኣላ። ሓድሽ እንተ ሽሙ መፂኡ ኣሎ፣ እዚኦም ደቅና እዮም። ብዙሕ ፀገማት ተጋኒፍዎም ኣብ መገሽኦም ካብ ዓዲ ምስ ተበገሱ ብዙሕ ማለት ደኺሞም እዮም። ደቅና እዮም፣ ሕጂ ክንሕግዞም ኣሎና ዝብል ከዓ ቃላት ሰሚዐ ኣሎ። እዛ ሕጂ እናተቐየረት። እዚ ከዓ ንምንታይ እዩ? ደቅና እዮም ክንሕግዞም ማለት ምሳኻ ክትእትዎም። እቲ ሓሳብ ናቶም ክትቕበል ዘይኮንካሲ ምሳኻ ኣብቲ ዘሎ። እዚ ከዓ ኣነ ሕጂ ሎሚ ቁሩብ ደፊሩ ወይ እንታይ ኮይኑ ገለ ኢሉኒ፣ ብዕድመ ስለ ዝደፍኣካ፣ ብዓረብ ኸረፍ ይበሃል። እዚ ኸላስ ማለት ሓንጎሉ የለን። ድሕሪ 70 ብዙሕ ማለት ከምኡ እናበሉ ፅሒፎምለይ ኣለዉ ሓደ። ኣነ ሕጂ እንታይ መስለካ? እዚኣ መዛዘሚ ንስኻ ጥራሕ ዲኻ ወዲ 70 ዘለኻ? መዛዘሚ ክንገብረላ እንተኾይና እዚኣ እዚ ሞዴል እዩ። ሞዴል ክብለካ ከለኹ ከምዚኣ ናይ ፎልክስቫግን ዓመት ዓመት ሓድሽ ሞዴል የውፅኡ። ፖለቲክ ትዋሳእ እንተኾንካ ዝተፈላለየ ሞዴላት ኣሎ። ብርጌድ ንሓመዱ ሓደ ካብቲ ሞዴላት እዩ። ሕጂ ነዚኣ ምስ ተጀመረት ኣነ ሕጂ ቁሩብ ጅምር ምስ በለት ካልእ ከዓ እቲኣ ጉዳይ ናይ ራብዓይ ግንባር ትበሃል ተላዒላ ኣላ። ማዕረ ናብኣ ክንመፅእ ኢና ደሓን። ሕጂ ዝያዳ ንዓይቲ ዘገድሰኒ ዝፀንሐ ኣብዚ እቲ ሕብረተሰብ ኣብ ወፃኢ ዝነብር እንድዩ። ምናልባሽ ሕጂ እዛ ትዛረበላ ዝፀናሕካ ሕቶ ከም ሕቶ እውን ሒዘያ ነይረ ኣብዚ፣ ግን ንሓንቲ ነኺፍካ ወዲእካ ኣለኻ። ኣብተን ማሕበረሰባት ክምለሰካ፣ ኣብተን ማሕበረሰባት ብሕጊ ጀርመን እዘን ትካላት ምስ ካብ ወፃኢ ዝመፀ ፖለቲካዊ ትካል ክተሓሓዛ ይፍቀድ ድዩ? ንኣብነት ብመንፅር ምምሕዳርን ቁጠባን ኣነፃፂርካ ሲ። እወ። ከምኡ ዝበሃል የለን። ንስኻ ሕጂ ማሕበር መስሪትካ ኢኻ። እቲአን 10 እቲ ወሰንቲ ናይቲ ማሕበር ክትምስርት ከለኻ NGO ይበሃል፣ non governmental institution። 11 ዓንቀፃት ኣለዋ ወሰንቲ ማለት። እንታይ ኣሎ ክትጥንቀቀሉ ዘሎካ? ፖለቲክ ዝበሃል ኣብኡ የለን። ሕጂ እንታይ መስለካ እቲ ሸጣራ ዘሎ? ንስኻ ናይ ሰብኣዊ መሰላት ኢልካ ናይ ሁማን ራይት ኢልካ ገለ ትገብር፣ ሕጂ ከም ፖለቲክ እዮም ዝቆፅሩ። ግና እቲ ስቴት እቲ ቅዋም ናይቲ ማሕበራት ኩሉ ዋላ ሕጂ ዋላ ንሕና ዘተ ብዛዕባኡ ክንገብር ንኽእል ኢና ሰብ ዓዲምና። እቲ ሕጊ ሲ ንስኻ ካብቲ ማለት ቻሪቲ እዩ። ካሪታስ ኣሎ፣ ሮተክሮይስ ኣሎ፣ እዚ ኩሉ ማለት እዚ ገለ ፀገማት ክርከብ ከሎ ብዓለም ተሲኦም ማለት ከምዚ ጥምየት ኣብ 80ታት ኣብ ኢትዮጵያ ክርከብ ከሎ ሓንቲ መዓልቲ 100 ሚልዮን ኣኪቦም። እዚ ናይ ግብሪ ሰናይ እዩ ስራሕ። ብሸፈና ናይዚ ሕጂ ንስኻ ፖለቲክ ክትሰርሕ ኣይትኽእልን። ኣነ ሕጂ እዚኣ ክፀቕጠላ እንተኮይነ እዚ ኩሉ ሸፈጥ እዩ ዝግበር ዘሎ። ማሕበራትኮም ቀዳማይ ነገር ምስቲ ናይ ዲፕሎማሲ ይኹን ምስቲ ኤምባሲታት ይኩን ዘራኽብ የብሉ። ንሕና በይንና ኣይኮንናን ኣብ ዓለም ዘለና። ኣህዛብ ኣለዉ። ረኣያ ኸዓ ሕጂ ናይ ዩጎዝላቪያ ማሕበራት ርአ፣ ናይ ቱርክ ርአ፣ ክንደይ ትካላት ሰሪሖም ኣለዉ፣ ፋብሪካታት ገይሮም በቲ ማሕበራት ናቱ። ወላ ሕጂ ናይ ብትግርኛ እንታይ ይበሃል ኣልተስሃይም ዝሰብ ክኣርግ ከሎ ናይ መእለይ ኣረግቶት። መእለይ ኣረግቶት ገይሮም ብኢንሹራንስ። ሕጂ ኣብዚ ዓዲ ዘለዉ እንታይ መስለካ ቱርኪ ኩሉ ሻብ እቲ ኣበርክቶ ንሃገሩ ዝገብሮ ኣዝዩ ማለት ካብ ኩሉ ዝለዓለ እዩ። ገለ 4 ሚልዮን ኣብዚ ስለ ዘሎ ንሕና ሕጂ እንታይ ጌርና? እዚኣ ኩሉ ኤርትራውያን ሕጂ ፅቡቅ ኣበርክቶ ገይሮም ማለት ኣዋፅኦ ክበሃል ከሎ፣ ሕማም ክርከብ ከሎ፣ ኣንበጣ ዶ ኮሮና ዶ ገለ መለ እዚ ኩሉ ድሕሪት ዝብል የለን። ኩላ ማለት ደንጊፅካ ስድራኻ ኣብኡ ስለ ዘለዉ ወይ ዝማትካ። ሕጂ ኣነ እንታይ መስለካ እዚ ሲ ብትእዛዝ ናትና ክሰርሕ ኣሎ ዝብል እዚኣ ሕጂ ሓንቲ ኣላ። ፅባሕ ፀገም ከም ተምፃልና ዋላ እዚ ሕጂ ናይ ኣብዚ ሸተት ኢሎም ዝሰርሑ ዘለዉ ብዛዕባ ፖለቲክ ከም መሸፈኒ ገይሮሞም ዘለዉ እዚኦም ክኽልከሉ እዮም ፅባሕ። ብሊቭ ሚ እዚ ፅባሕ እዚ ብዙሓት ኣለዉ ናይ ኩርዲ ናይ ግብፂ እዚኦም ናይ እኽዋን ኣልሙስሊሚን ዶ ገለ መለ ኩሎም ተኸልኪሎም። ኣብዚ ዘሎ ኣብ ዱስልዶርፍ ክትርኢ መዓልታዊ ፖሊስ እቲ ገዛውቲ ዝፍትሾ ዘሎ ንምንታይ እቲ ናይ ቻሪቲ ፀውዮም ምስ ጅሃድ ክኾኑ ክሕግዙ ፖለቲካዊ መክተብ ፖለቲካ። እዚኦም ናትና ኣብዚ ደረጃ ኣይበፅሕን። ግና ንስኻ ሕጂ እቲ ፖለቲካዊ ኣጠቃቅማ ናይዚ ሓደ ክልተ ኣለዎ፣ ንሕና ኢና ወንሕና ኢና መስረቲ ዝብሉ ዘሎ፣ እዚ ክተርፍ ኣለዎ። ፅባሕ ንምንታይ ከምኡ ብል ኣለኹ? ንዓኻ፣ ደቅኻ፣ ደቂ ደቅና ኣብዚ ተወሊዶም ዘለዉ ንዕኦም ማለት ሕጂ ዕንቅፋት ከይንገብረሎ። እዚ ሕጂ ኩሉ ብዛዕባኡ ንዛረብ ዘሎና ነዚኦም ኣብ ኣስመራ ዘለዉ፣ ኣብ ዓዲ ዘለዉ ኣይፀልዎምን እዩ። ነቲኦም ኣብዚ ዘለዉ እናተረረ ክኸይድ እዩ። ዳሕራይ ከዓ እቲ ፈርቦተን ዝበሃል ብጀርመን፣ እንታይ ካ ትብሎ ብትግርኛ? እገዳ። እገዳ ኩሉ ማለት ሕጂ፣ ክሳብ ሕጂ ከሳሲ ስለ ዘይነበረ፣ ሕጂ ክንካሰስ እንተጀሚርና መን እዩ ንመን ይኸስሰሉ ኢልካ ክትሓትት ኣለካ። ኤርትራውያን ሕጂ ሓንቲ ኣተኪሮምላ ዘለዉ ገንዘብ ኣኪብካሲ ወይ ንስኻ ከሳሲ ትኸውን ወይ ተኸሳሲ ትኸውን። ተተኸሲስካ ማለት ካብ ቤት ማእሰርቲ ከውፅኡካ፣ እዚ እኳ ሕጂ ኣብ ዓለም። ግና ፅባሕ ንሶም ዘየስተብህሉላ ዘለዉ፣ እዚ ኩሉ ክምርመር ከሎ፣ who is who? ኣነ ሕጂ እዚኦም ናይ መን ኢኻ ትብሎ፣ ናይ ብሬጌድ ንሓመዱ ኣብዚ ሕጊ ዘፍቀዶ እንታይ እዩ? ፖለቲካል ኢኒሽያቲቭ ዝበሃል። ኢኒሽያቲቭ ከዓ ተበግሶ ናይ ህዝቢ። እዚ ምምዝጋብ ኣየድልየካን። ግና ገንዘብ ክትእክብ ከለኻ ፊናንስኣም ክሓትት ይጅምር። ሓደ ትካል ሕጋዊ ዘይኮነስ ገንዘብ ክእክብ ኣይፍቀድን እዩ። ንምንታይ? ፅባሕ ማለት ኣይትፈልጥን ኢኻ እዚ ገንዘብ ኣበይ ይኸይድ። እዚኣ ሓንቲ። ካልኣይቲ ከዓ ክቕፅሉ ይኽእሉ እዮም። ሰልፊ ክኾኑ ኣይኽእሉን እዮም። ከምታ ነዚ ዝሰምዖ ዘለኹ ናታ። እዚ ከዓ ክትክልክሎ ኣይትኽእልን ኢኻ። እቲ ሕጊ ናይ ዓዲ ንሕና ሕጂ ናይ ሆርን ኦፍ ኣፍሪካ ፒስ ኢኒሽያቲቭ 10 ዓመት ገዛ ካብ ትምስረት ዝሓተተና ሰብ የለን። በዚ ከዓ ትካል ገንዘብ ኣኪብና ኣይንፈልጥን። ግና ኣኸባታት ትገብር፣ ሴሚናራት ትገብር፣ ኮንፈረንስስ ትገብር፣ እዚ ፍቁድ እዩ። ሕጂ እዚኦም ክኽልክሉ ዝደልዩ ዘለዉ ማለት ክንዲ ሕጊ ናይዛ ዓዲ ኮይኖም ክኸሱ ኣይኽእሉን እዮም። እቲ ከሳሲ እንተሎ እቲ መንግስቲ እዩ። ወይ እቲ ፍቓድ ዝሃበካ ንዓኻ NGO ክትምስርት ንሱ እኳ እዩ። ካብቲ ናይ ቤት ፍርዲ ፍቓድ ዝሃበካ ደብዳበ ትመፀካ። እዚ ትገብሮ ዘለኻ ጌጋ እዩ ወይ ከዓ ፖሊስ መርሚሩ ከምቲኦም ሕጂ ዝገብሮም ዘሎ ብዙሓት ኣለዉ፣ ደቂ ፓለስቲና፣ ደቂ ኩርዲ ገለ መለ። ገሊኦም ካብቲ ናይ መሸፈኒ ገይሮሞ እቲ ናይ ዳሕራይ ኣብ ካልእ ኣትዮም። ኩርዲ ከም ዝረኣኻዮ ሕጂ እቲ ሓላፊ ተኣሲሩ ኣሎ። ከምኡታት ሕጂ እዚ እንታይ መስለካ ኣየስተብሃሉን። ግና ሕጂ ባዕልኻ ተበግሶ ኣለኻ። ኤርትራውያን እዚ ክሲ ሳዕቤናት ናቱ እዚኦም ዝኸሱ ዘለዉ ኣይፈልጡን እዮም። ማለት ንሶም ናቶም እዚ ማሕበሮም ንኽሕይሉ ዝገብርዎ ዘለዉ መስሎም ኣሎ ደኣ እምበር እዚ ኩሉ ሃሳይ እዩ። ወላ ሕጂ እቲኣ ቃል ኣብ ዝሓለፈ ከዓ መደብ ተዛሪብላና ኣለና። ብዙሕ ሕጂ ቃላት ይፍኖ ኣሎ። ኣኽረርቲ፣ ተሮሪስት ገለ ዝበሃል ብትግርኛ መስለኒ። እዚኣ ሕጂ እኳ ነቲኦም ብርጌድ ንሓመዱ ኣብ ኩሉ ኣይርፖርት ሕጂ ኤርትራውያን ተፈሊጦም፣ ማለት ንዓኻ ንኩሉ ክትጸሉ እያ እዚኣ። ቀደም ንሕና ኣብ ታሪክ ንዕኦም ኢልካ ዝሓሰብካዮስ ንኩልኻ እዩ ዝጸልወካ። ንኣብነት ኤርትራውያን ተሮሪስት እዮም እንድሕር ኢልካሲ፣ ወላ እቲ ወላ ሓንቲ ዘይገበረ፣ ወላ ሓንቲ ዘይወዓለ ሰብ እውን ኣብ ተራ ዕለታዊ መናብርኡ ንትንከፍ እዩ። ኣብቲ ግዜ ናይ ቴሮ ዝነበረ ቀንዲ ማለት ሕማቅ ግዜ ኣብ ኩሉ ካብቲ 11 ሰፕተምበር ኣብ ዋሽንግቶን ዝተኻየደ፣ ኤርትራውያን ይዝከረካ ሕጂ ንሕና ኣብ ሽትራስቡርግ ኣብ ፈረንሳ እቲ ናይ ፓርላማ ናይ ኤውሮጳ ኣብኡ ቃለ መሕትት፣ ዴሞንስትሬሽን ክንገብር፣ ሰላማዊ ሰልፊ ክንገብር ምስ ከድና ገለ 11,000 ተሳቲፎም ነይሮም ካብ ኩሉ ኤውሮጳ። ከይደቀሱ ከዓ ካብ ስዊድን 84,000። ንምንታይ? ወያነ ሽዑ እቲ ውሳነ ናይ ዶብ ምቕባል ኣብዮም ሕጂ ድምፅኻ ከተስምዕ ኣብኡ ከይዱ። ኣነ ሕጂ ንሳ ኣላትኒ እቲኣ ፊልም ቁሩብ ግዜ ምስ ኣኸላ ክነቕርባ ኢና። ዝገርመካ ቅድሚት ሓንቲ ማኪና ፖሊስ፣ ድሕሪት ከዓ ሓንቲ ማኪና፣ ክልተ ወተሃደራት ኣብ መንጎቲ ሰልፊ ብኣርባዕተ ሰብ ይሕልውና ነይሩ። ተሓቲትካ ዋ እዚኦም ሰላማውያን እዮም። ኤርትራውያን ሲ ጎንፂ ዝገብር ህዝቢ ኣይኮነን፣ ሰላማውያን። እጃ ሓንቲ ኣላ። ካልእ ከዓ ከም ጆክ ዘቕርብዋ ሕጂ ኣብ ዓዲ ጥልያን ለይቲ ድሕሪ ሰዓት 10፣ ድሕሪ ሰዓት 9 ምሸት ዝንቀሳቐስ ሰብ መንነት ናቱ ኣውስቫይስ ይሓትዎ ነይሮም። ሕጂ እቲኦም ፖሊስ ነንሕድሕዶም ክልተ ኤርትራውያን ምስ ሓንቲ ከልቢ ምስኦም ይኸዱ ነይሮም። እንታይ ኣሎ ኩነታት ኣብቲ ስፔሻሊ ኣብቲ ናይ ትሬን ስቴሽን ነንሕድሕዶም ይሓቱ። እዚኣ ሕጂ ከም ጆክ ትመስል። እንታይ ይብል? ኖ ኖ ኖ ኖ፣ ኣብዚ ኣብቲ ከባቢና ኣማን ኣሎ፣ ጥራይ ክልተ ኤርትራውያን ይዘሩ ኣለዉ። ፀገም የብላን ማለት ኦንሊ ኤርትራ ከም ሰላማውያን። እወ ክልተ ስቕ ኢልካ ኤርትራ። ሕጂ እንታይ መስለካ ኣነ ዝብሎ ዘሎ፣ እዚ ታሪክ ሕጂ ክቅየር እዩ። እዚኣ ሕጂ ንሪእያ ዘሎና ኣብዚ ሕጂ እዚ ኣብ መንጎ ጎንፂ ዘሎ ንኤርትራውያን ብፍላይ ከዓ ደቅና ኣብ ዲያስፖራ ዝተወለዱ ንዕኦም ማለት ኣስካሕካሒ እዩ። እዚ ከምዚ እንተቐፂሉ ከዓ ኣነ ሕጂ ዝገብራ የብለይን። ብዓቕመይ ግና እቲ ማለት ኮንስክቨንስ ዝበሃል ኣሎ፣ ሳዕቤናት ናቱ እንታይ ይመስል ኢልካ ክትዛረብ ከዓ ንሱ እዩ። ካብኡ ሓሊፈ ማለት ኣነ ሕጂ ነዚኦም ክኽንን ወይ ምስዚኦም ኮይነ ተፀጊዐ እዚ ስራሕና ኣይኮነን። ሕና ጥራይ እዚኣ ሎሚ ተላዒላ ዘላ ኣነ ሕጂ ከዓ ብነፍሰይ ክዛረብ ኣይኽእልን ወይ በቲኦም ዝፈልጦም ሰባት ክዛረብ፣ ግና እዚኣ ሕጂ ኤርትራውያን ኣኽረርቲ ኣለዉ ኣብ መንጎኦም ክበሃል ከሎ ኣብ ዝኸድካዮ ቦታ ኣብ ኤርፖርት ይኹን ኣብ ገለመለ ክትሪኣ ኢኻ። ኣብ ትሬን ቀደም ዝኩሉ እወ ኣነ ወላ ንዓና እውን ኣብ ስራሕና ቅድሚ ሕጂ ኣጋጢሙና እዩ። ድሕሪ ትዝክር ኮይንካ እቲ ብጀካ ሰፕተምበር 11 ኣብ ዓዲ እንግሊዝ እውን ሓደ ኤርትራዊ ናይ ኣብ ኣውቶቡሳት ዝኾነ ይኹን ነታጒ ገይሩ ተተኩሱ ነይሩ ሽዑ እዋን ከማን። ሕጂ ኣብቲ ስራሕና ሽም ናይ ሃገራት ሊስታ ሂቦምና ማለት እዩ። በቃ ካብኡ ዝመፀ ሕብረተሰብ ንኣብነት ሓንቲ ካብአን ኤርትራ እያ ነይራ። ኤርትራ፣ ሱዳን፣ ሶርያ፣ ዒራቅ፣ ኩባ፣ መን እዩ ሓንቲ ከዓ ግብፂ። ሕጂ ካብዚ ዝመፅእ ሰብ ብምሉኡ ፍሉይ ኣሽሚና ንገብረሉ፣ ፍሉይ መርመራታት ወይ ድማ ፍሉይ ፍተሻታት ይግበሮ ማለት እዩ። እንታይ እዚ ከዓ ብሰንኪ ሓደ ክልተ ዝገበርዎ ጌጋ እዩ ኣብቲ ሕብረተሰብ ብምሉኡ እቲ ሳዕቤን ኣንፀባሪቑ ማለት እዩ። ሕጂ ኣብዚ ሰዓት እዚ ዳርጋ ኤርትራ ኣብቲ ሊስታ የላን። እንተ ደኣ ከምዚ ባዕልና እንድሕር ንተኻቶኽ ኣለና ከዓ ጥርጣረ ክሓድር ከዓ ናይ ግድን እዩ። ስለዚ ሲ ከምቲ ዝበሃል ዘሎ ነቲ ምናልባሽ ነቲ ብርጌድ ንሓመዱ ዝበሃል ንኽትንክፍ ኢልካ ሲ ነቲ ብምሉእ ሕብረተሰብካ እውን ኣብቲ ታሽሙ ተእትዎ ስለ ዘለካ ሲ ጥንቃቐስ ኣየድልዮን ዶ? ንኣብነት በቲ ሂቦሞ ዘለዉ ሽም ሓደ መሰረቱ እንታይ እዩ እቲ ንዓቢ ኢልካ ምፍታሽ እዩ እቲ ዝሓሸ ነይሩ ካብ ሽም ምጥማቕ። ግን ጥንቅቕ ኢልካ ኣብዚ ከምዚታት ዘረባታት ሲ ምኻድ ኣይምሓሸን ዶ? ወይ ንሱ እንታይ መስለካ ሕጂ መን እዩ ብድሕሪት ኮይኑ ነዚ ዘትርሮ ዘሎ እቲ ነገር? ሕጂ እዚኦም ብርጌድ ንሓመዱ ይኹኑ ወላ እቶም ካልኦት ከዓ ደገፍቲ ነዚ ንሶም ኣይኮኑን። እዚኣ ሕጂ ብኣ ክዛረብ ከለኹ ንሳ እካ ሕጂ እቲ ቀንዲ ሓደ ክልተ ኣለዉ ኣብ ውሽጢ ሃገር ኮይኖም እዚ ኩሉ ፀገማት ኣብ ዲያስፖራ ዝፈጠሩ ንሶም እዮም። ናትካ ማለት ሎቢ ክትፈጥር፣ ናትካ ሓይሊ ክትፈጥር፣ ናትካ ብዙሕ ነይሩ። ሕጂ ተመኪርናሉ ስለ ዝኾንና ብዛዕባኡ ብዝርዝር ክዛረብ ኣይክእልን። ሕጂ እዚኣ እንተፍቂድካለይ ኣብኣ ክንኣቱ ግዜ ሓሊፉ ኣሎ መስለኒ። እዚኣ ጉዳይ ሕጂ ብረጊድ ንሓመዱ እንታይ እቲ ዕላምኦም በቲ ጭርሖታት ዝብልዎ ዘለዉ ማለት እዚ ጠጠው ክብል ከሎ እዚ ፌስቲቫል እዚ ነቱ ምንጪ ናይቲ ሓገዝ ንሃገር ዝኸይድ እሱ ጠጠው ክብል ኣለዎ ዝብሉ ማለት እዚ ዕላማ ሓንቲ ካብቲ ዓብዪ ዝዓበየ ዕላማ ካልእ ከዓ ኤምባሲታት ክዕፀ ኣለዎ ገለመለ ዝብል እዩ። እዚ ማለት ሕጂ የተግብርዎ ዶ ኣይተግብርዎ ዓዲ ሕጊ ስለ ዘሎ ቀስ ኢሉ ክረአ። ንምንታይ ሕጂ ኣብዚ ግዜ እዚ እዚኣ ጉዳይ ናይ ራብዓይ ግንባር ትበሃል ተላዒላ? ኣነ ሕጂ ንዓይ እንተሓቲትካኒ ኣባል መንግስቲ ስለ ዝነበርኩ ሓራይ ኣብኡ ከለካ በል መልሳ ኣብ ከም ሕቶ እውን ቀሪበያ ኣለኹ። እንታይ እዩ እዚ ራብዓይ ግንባር ዝበሃል? እወ ሕጂ እንታይ መስለካ ቅድሚ 9 ከመይ እዩ መበገሲኡ? ገለ 2017 እቲ ቅድሚ ሰላም ምስ ኢትዮጵያ ምፍርራም እዚኣ ጉዳይ ተላዒላ ነይራ። እዚ ራብዓይ ግንባር እወ ራብዓይ ግንባር እዚ ፋሕ ኢሉ ዘሎ እቲ ኮሚኒቲ ከመይ ጌርካ ትጥርንፎ? ርእይቶ ናተይ ኩሉ ሻብ እዚኣ ኣብቲኣ ንእሽተ መፅሓፍ ካልኣይ ክፋል ፅሒፈያ ዝነበረ ኣብኡ ኣቕሪበ። ቅድሚያ ግን እተን ሰለስተ ግንባር ከንታወት እዮም እሶም ቅድም ክንፈልጦም እሞ ሰለስተ ግንባር ዘይፈልጦም ሰብ ግንባር ማለት እቲ ኣርሚ እቲ ሓይልታት ናይ ኤርትራ ሓደ ግንባር እዩ። ዞባታት ዘለዉ ካልኣይ ግንባር እዮም። ወፃኢ ጉዳይ ከዓ ሳልሳይ ግንባር እዩ። እዚኦም ኩሉ ሕጂ መንግስቲ ተማእከሎም ትካላት ናይ መንግስቲ እዮም። እዞም ሰለስተ ሕጂ ንስኻ ኣነ ኣብቲኣ ክሕተት ከለኹ ሕጂ ገሊኦም መንግስቲ ሰማይ የዋርሶም ምስኦም ዝዛረቦ ዝነበርና ራብዓይ ግንባር ሲ መንግስቲ ሲ ራብዓይ ግንባር ኣብ ዝኾነ ሃገር ኤውሮጳ ይኹን ኣሜሪካ ክትኸፍት ኣይትኽእልን። ራብዓይ ግንባር እንተ ኢልካ እቲ ኤምባሲ እዩ። ኤምባሲ ከዓ ኣብቲ ማለት ማሕበረ ኮማት ብሕጊ ናይ ጀርመን ዜግነት ናይ ጀርመን ኣብ ኣትዮ ከም ማእኸል ኣይኽእልን። እዚኣ ናተይ መልሲ ነይራ። ሕጂ ሸለል ኢሎሞ ነይሮም ማለት እቲኣ ጉዳይ ኣይተላዓትን ክሳብ ግና ብታሕቲ ታሕቲ ኣለዉ ኣብዚ ማለት ምሁራት ኢና ዝብሉ ወይ ከዓ ፈላጣት ኩሉ ነገር እቲ ጉዳይ ሃገር ከባና ንላዕሊ ዘይፈልጥ ኣይፈልጦን ዝብሉ ንሶም ከዓ ፈንዮማ። ኣነ ሕጂ ክሰምዕ ከለኹ ራብዓይ ግንባር ገለ ክብሉ ምስ ሰማዕኩ ኣብ ገለ ሃገራት ሕጂ ሽማቶም ክጠቅስ ኣይደልን። ዋ እዚ ራብዓይ ግንባር እዚ ብወግዒ ተመስሪቱ እንተዝኸውን ኣዋጅ ከም መንግስቲ ምወፅን ዋላ ሕጂ ብዘይግድስ እቲ መንግስቲ ሕጂ ኣዋጃት የውፅእ እንድዩ ዘሎ። ኣዋጅ እንተዘውፅእ ቀስ ኢልካ ትርእዮ ማለት እዚ ጉዳይ ናይ መንግስቲ እዩ። ዳሕራይ ኣብዚ ምስ መፁ ምስ መርመርዎ ባዕሎም ክርእይዋ እዮም። ሓደ ራብዓይ ግንባር ብዲፕሎማት ናይ ኤርትራ ዝምራሕ ኣብዚ ፍቓድ ከም ዘይወሃቦ ፍቓድ ዝወሃብ እንተኮይኑ ንእግደፍ ምሃብዋ ነይሮም ፍቓድ። እዚ ከዓ እዚ ኩሉ ሕጂ ንሕና ባይላተራል ዝበሃሉ እግደፍ መሰል ኣለዎ ምስቲ ማሕበራት ሰልፍታት ኣብ ጀርመን ዘሎ ምሕዝነት ክትገብር እዚ ይፍቀድ እዩ። ኣብኡ ከይድካ ማለት ካብኦም ሓሳባት ትለዋወጥ ምስኦም እቲ ሓይሊ ዘሎካ ሓይሊ ዘለዎም ካብኡ ብሓባር ሲሚናራት ክትገብር እቲ እግደፍ ማለት ካብ ኩሉ ካብ ግብፂ መፂኦም ኣሎ እንድዩ እቲ ሰልፍታት ኣብዚ ናይ እንተሽሙ ኣለዎም ናይ ሴንተር ኦፍ ስትራቴጂካል ስታዲ ዝበሃል ኣርባዕተ SPD፣ CDU ኩሎም ኣለዎም ነናቶም። ሕጂ ምስዚኦም ክትሰርሕ ትኽእል ኢኻ። ግና ኣብ ባይታ ወሪድካ ሲ ኣነ ሕጂ ዘዛርበኒ ዘሎ እዚኣ ተስፋ ገብር ቅድሚ እቶም ሕጂ ተኸታተልቲ ንዓኻ ክርዳእካ ኣነ ተስፋ ገብር እቶም ካልኦት ደሓን ቀስ ኢልና ንርኢ። ኣነ ዝብላ ዘለኹ ኣነስ ደሓን ክርድእኒ ኣለዎ። እወ ኣነ ዝብለካ ዘለኹ ኣብዚ ዜጋ ኤርትርያ ብሕጊ የለን። ናትካ ቮለንተሪ እዩ። ንስኻ እትኣምነሉ ኣነ ኤርትራዊ ኢልካ ንዓኻ ዝምልክተካ ደኣ እምበር እቲ ሕጊ ኣብዚ ንስኻ ሕጂ ንዓኻ ከም ኤርትራዊ ሕጂ ዳብል እንተሽሙ እንተሎካ ከምዚ ናይ ቱርኪ ዘለዎ እወ ንዓኻ ይኣምነልካ እዩ ማለት። ኣብ ዓዲ እንተኾንካ ብሕጊ ናይ ኤርትርያ ብሕጊ ናይ ጀርመን ክትኽሰስ ትኽእል። ግና ኣነ ኣዎ ኣይምልከተካን እዩ። ዓዲ እንድሕር ከይድካ ሕጂ ኣነ እንድሕር ከይደ ንኤርትራ እቲ ሕጊ ናይ ጀርመን ኣይሰርሕን እዩ ናብኡ። ኣነ ሕጂ ዝብላ ዘለኹ እዚ ሕጂ ኣነ ዝብለካ ዘለኹ ዝብሎ ክፍትኑ ይኽእሉ እዮም። ኣነ ሕጂ ከምቲኣ እዚኣ ኤርትራዊ ከም ምዃነ ክኽሕዶ ኣይኽእልን እየ። ግና ወላ ንበሎ ንምንታይ ብመንግስቲ ዘይተኣወጀ? ዝካ እቲ ጆክስ ዘሎ ምንታይ ይፈልጡ እዮም። እሶም ዝያዳ ከባይ ዝያዳ ከባኻ እዚ ናይ ቬና ኮንቨንሽን ዝያዳ ከባና ንላዕሊ ይፈልጥዎ እዮም። ፈልጡ እዮም እዚኣ ከም ዘይትሰርሕ። ብዙሕ ግዜ ኣንቢቦም ኣለዎ። እወ ሕጂ ንስኻ መፂኻ ማለት ብሓደ ሸጣራታት ገለመለ ንሕና ሲ ዳሕራይ ከዓ እቲ ኣዋጃት ዝግበር ዘሎ ቀልጢፍኩም ኣብዚ ራብዓይ ግንባር ተፀርንበሩ። እሞ ፅባሕ እንታይ ክትብል ኢኻ? እቲ ሓይልታት ናይ ኤርትራ ከምዛ ኣብዚ መፂኻ ማለት ፍልያለ ክትገብር ወይ ከዓ ንዕኡ ዝትክእ ሓይልታት ክትፈጥር እንተኾንካ ማለት እቲ ሕጊ ናይ ዓለም ተፍርስ ኣሎ። እዚኣ ሎሚ ኣነ ቁሩብ ጉንፋዕ ሒዛትኒ ነይራ እንድዒ ዝብሎ ዘለኹ ገለ ብዙሓት ኣለዉ። ሕጂ እቲ ሕጊ ክንበብ ኣይደልዩን። ኣነ ከዓ እወ ሕጂ እቶም ውልቀ ሰባት ኣይኮኑን ዘገድሱና እኮ ዘለዉ። ሕጂ ዘገድሰና ዘሎ እቲ ህዝቢ እዩ። እቲ ህዝቢ ሲ ከይተረድኦስ ኣብ ጌጋ ወድቕ ስለ ዘሎ ንዕኡ ኣንፈቱ ንክሕዝ እዩ። ስለዚ ዝህቦ ዘለካ ሓበሬታ ምናልባት ገለገለ ብፍላጦም ዝገብርዎ ዘለዉ እዩ ነቲ ሰብ ንምግጋይ። እቲ ሰብ ንኸይጋገ ከዓኒ ንሕና መብርሂታት ክንህብ ኣለና። እዚ ግበሩ ኣይንብልን፣ ግን እቲ መብርሂ ንህብ። ኣታ ንፅርቲ ክትኸውን ኣቶ ዮሴፍ፣ ንፅርቲ ክትኸውን ኣነ ሕጂ ኤርትራዊ ኣብ ገድሊ ነይረ፣ ኣብ ገድሊ ዓብየ ኩሉ ግና እቲ ኩነታት ሕጂ ይቕየር እንድዩ። ኣብዚ ዓዲ እዚ ልዕሊ 35 ዓመት ወላ 40 ዓመት ገይረ ኣለኹ። ኣግሂደ ክዛረብ እንተኮይነ ኣነ በዚ ሕጊ ኣብዚ ዓዲ ዝነብረሉ ዘለኹ ብኡ ተቐይደ እየ ዝሰርሕ። ንዓይ መንግስቲ ኤርትራ ትኹን ዝኾነት መንግስቲ ንዓ ክትእዝዘኒ ፍቃደኛ ኣይኮንኩን። እዚኣ ሕጂ ቁሩብ ናት ካልኦት ኣይፈልጥን እየ። መሰል ከዓ የብላን። ብሕጊ ይኹን ብኩሉ ይኹን ኣብዚ ንስኻ እዛ ዜግነታ ወሲድካ ዘለኻ ዓዲ ንሳ ማለት ሓላፍነት ናትካ ትወስድ፣ ፀገማት እንተሎካ ሓገዝ ትህበካ ኩሉ። ኣነ ሕጂ ግና ብናተይ ድልየት ከምዚ ሎሚ ምሳኻ ዘካይድ ዘለኹ ዓደይ ከይረሳዕኹ ሃገረይ ከይረሳዕኹ ገለ ኣበርክቶ ንክገብር ፅዕር ኣለኹ። እዚ ከዓ እቲ ሕጊ የፍቅዶ። ግና እዚኣ ሕጂ ራብዓይ ግንባር ትኹን ሓምሳይ ግንባር ትኹን 10ይቲ ግንባር ትኹን ኣነ ንዓይ እዚ ኣይምልክተኒ። ኤርትራውያን ባዕሎም እዮም ዝውስኑ። ሕጂ ኣነ ከምኡ ግበሩ ከምዚ ኣይትግበሩ ኣይብሎምን። እዚ ምስ ሕጊ ዝኸይድ ኣይኮነን። እዚኦም ኢኒሽያቲቭ ዝብሉ ዘለዉ ብርጌድ ንሓመዱ ይኾኑ ካልኦት ከዓ ብዙሓት 40 ሰልፍታት ዝኾኑ ኣለዉ። ሓንሳብ ይድቅሱ ሓንሳብ ከዓ ይትስኡ። እዚ ኩሉ ንከታተሎ ነርና። ዝቕየር ከዓ የለን። ሕጂ ዲሴምበር ምስ ሓለፈ ክሳብ ዝመፅእ ዘሎ ሳመር ክንፅበ ኢና። እታ ኣብ ፌስቲቫል ትመፅእ። ሕጂ እንታይ ይገብሩ? ከም ሰልፊ ክምስረቱ ድዮም? ከም ፈራይን እንታይ ትብሎ ከም ማሕበር ክምስረቱ ድዮም? ገለ መለ እዚ ንዕኦም ንገድፎ። ኣነ ግና ዝብላ ዘለኹ እዚ ውድድር እዚ ብዓይኒ ሕጊ እንተርእናዮ ጆን ብላክ ይኹን ወላ ካልኦት ይኹን እዚኦም ሕጂ ኩሉ ሻብ ጆን ብላክ ክሕዝዎ ከለዉ በቲ ሕጊ ኣብ መንጎ ናይ ሸንገን ናይ ኦሮፕያን ኮሚኒቲ ዘሎ ሓደ ዜጋ ወዲ ናይ ፓስፖርት ናይ ኦሮፓ ዘሎ ልዕሊ 24 ሰዓት ክሕዝዎ እቲ ሕጊ ኣይፍቅድን እዩ። ለይቲ ሰዓት 12 መፂኡ እቲ ናይ ፖሊስ ሓላፊ ሰዓት ምስ ረኣየ ሓሊፋ ኣላ። ፅባሕ ማለት እንተዘይውፅዎ ምስ ሆላንዳ ማለት ፀገም ኣለዎ፣ ምስ ኤርትራ ዘይኮነስ ዜጋ ናቶም። ሕጂ እዚኣ ክንርዳእ ኣሎና። እዚኦም ኩሎም ትኸሶም ዘለኻ ንስኻ ሕጂ ኤርትራዊ ኣይኮንካ ትኸስስ ዘሎ። ብዓይኒ ሕጊ ርእዮ ኣለኹ። ሕጂ ከይንጋገ መረዳእታኹም። እቲ ትከሶ ዘለኻ ሕጂ ንስኻ ዜጋ ናይዚ ሃገር እዩ፣ ናይ ኤርትራ ኣይኮን። ናይ ኤርትራ ብሕልና ናቱ መንነት ክሕዝ ይኽእል እዩ። ኣነ ኣምን እየ ሃገረይ ኤርትራ ኢሉ እዚ ናቱ እንተሽሙ እዩ። ፅቡቅ ከዓ እዚ ማለት ሓደ ዘድንቆን ዘኽብሮን ነገር እዩ። ግና ብዓይኒ ሕጊ እንተርኢና ኣብዚ ዜጋ ኤርትራውያን ዜግነት ናይ ኤርትራ ዝሓዙ 3 ካብ ሚእቲ ኣይኮኑን። ኣብ ፍራንክፈርት ንስኻ ኣለኻ ረኣዮም ኢኻ ክንደዮም ኣቦታት ሕጂ ዋላ ኣዴታት እቲ ዜግነት ናይ ቀደም ሒዞም ዘለዉ እናተመላለሱ ዓዶም ኩሉ ማለት ሕጂ ኣብዚ ኣለዉ። ግና እቲ ኣብ ተሽሙ ዕድመ ክደፍኡ ከለዉ ናይ ፀጥታ ዕድመ ክበፅሑ ከለዉ ኣብ ዓዶም ተመሊሶም ኣብ ዓዶም ዝኸዱ እዮም። ስለዚ ኣድልየናን እዩ ናይ ጀርመን ዝበሉ ኣለዉ። እዚኦም ኤምባሲ ክተማእክሎም ማሕበረ ኮማት ክገብሩ ምስ ኤርትራ ክተሓባበሩ ምስ ኤምባሲ ክተሓባበሩ ይፍቀደሎም። ግና እዚ ካልእ ከዓ ንስኻ ከም ጀርመን ማሕበር ጌርካ ከም ካሪታስ ሕጂ ኣብ መንጎኻ ኣብ መንጎ ማሕበር ንስኻ ዝመስረትካ ካሪታስ ወይ እዚኣ ሬድ ክሮስ ትበሃል ዘላ ብዓይኒ ሕጊ ሓደ ይኹን ትረኣዩ። መፂኻ ሕጂ ንስኻ ንኤምባሲ ሃገር ኤርትራ ኣብኡ ከድካ ኣነ ፕሮጀክት ኣሎኒ ናይ ማይ ፕሮጀክት ዝገብር እየ ዘኽተማት ክሕግዝ እየ ገለ ኢልካ ከም ጀርመን እኳ እያ ሓንቲ ትገብራ ኤምባሲ እቲ ወረቐት ናትካ ጠለብ ናትካ ናብ ኣስመራ ትሰዶ ተፈቒድካ ንዓ መርሓባ እንተ ኢሎምካ ትኸይድ ከም ጀርመን። ኣብኡ ምስ ከድካ ሕጂ ኤርትራዊ ከምኡ ኣይገብርን እዩ። ግና ናይ ጀርመን NGOs ክኸዱ ከለዉ ካብ ኣይሮፖርት ምስ ወረዱ ንፅባሒቱ ምስቲ ናይ ጀርመን ኤምባሲ ኣብኡ ዘሎ መፂና ኣሎና ፕሮጀክት ሒዝና ንሱ እዩ ዘመሓድሮ። ሕጂ እቲ ናይ እዚ ከም ሕጂ ካብቲ ዶብካ ወፂኻ እዚ ትብሎ ዘለኻ ማለት ኣዕናዊ እዩ ገለመለ ዘይ ክብሉ እዮም። እሱ ኣይኮነን። ኣነ ሕጂ ዝብሎ ዘለኹ ንሕና ብሕጊ ተመርኪስና ክንሰርሕ እንተኾይና ኣነ ቀደም ኢለያ ሕጂ ከዓ ከመልሳ እየ። ንሕና ብሕጊ ናዛ ዓዲ ተመርኪስና ንሰርሕ ኣሎና። ዋላ እዚ ሕጂ ሆርን ኦፍ ኣፍሪካ ኒውስ ኤጀንሲ 32 ዓመት ካብ ዝምስረት ኣብ ኣውስትርያን ኣብዚን ብሕጊ ናይዘን ክልተ ሃገራት ተመርኪስና ንሰርሕ። መፂኡ ሓደ ካብ ደገ እዚኣ ክትዛረባ መሰል የብልካን እዚ ጌጋ እዩ ገለ ክብለኒ ርእይትኡ ክቕበሎ እየ፣ ግና ክክልክለና ኣይኽእል እዩ። ክኽልክል ኣይክእልን እያ። ኮርስ ኦኬ። ሞብታ ናርጋ ትሕቶታተይ ከማን ውድየ ዘለኹ ኣብዛ ሕጂ ኣልዒልካያ ዝፀናሕካ እተን 40 ዝኾና ወላ ካብኡ ዝያዳ ክኾና ክእላ እተን ተቃወምቲ እየን ዝብላ ውድባት። ሕጂ ግን ዳርጋ በቲ ብርጌድ ንሓመዱ ዝበሃል ተዓብሊሉ ናብኡ ገፀን እንዳተፀንበራ እየን ዝኸዳ ዘለዋ። ወላ ብኩሉ እንትንእል ዳርጋ ናብኡ ይመፃ ዘለዋ እየን ዝመስላ። ስለዚ እዚ ኣብዚ ዓመት ዝረኣናዮ ጎንፅታት የብቅዕ ዶ ትብል ወይስ ኣብ 2024 ዳግማይ ከምኡ ክንፅበ ኢና ትብል? እወ ሕጂ እንታይ መስለካ፣ to be fair ሕጂ ብትግረ ዶል ተሓመ ካፍል ይብሉ። ሰብ ሽሙ ክትገብር ከለኻ፣ ነቐፈታ ክትገብር ከለኻ እና ሓደ ወገን ነቒፍካ እቲ ካልእ እንዳመኻፋፈልካ፣ እንዳመቐልካ። እንታይ መስለካ፣ እዚኦም ሰልፍታት፣ ኣነ ሕጂ ብዙሕ ማለት ብዛዕባ እዚኦም ሰልፍታት ፅሒፈ፣ ገለ 25 ዓመት ዝኸውን። እታ ቀንዲ ንዓይ፣ እዚ ኣብቲ ግዜ፣ ፅንኩር ግዜ፣ ህዝብኻሲ ኣብ ኩናት ከሎ፣ ህዝቢ እናጠፍአ፣ ዓድታት እናዓነወ፣ ከመይ ጌርካ ንስኻ ከይድካሲ ነቲ ህዝብኻ ዝጥቅዕ ዘሎ፣ እቲ ግዜ ሕጂ ናይ ወያነ ማለት፣ ኢትዮጵያ ትመርሕ ነይራ። ተጋሩ ኣይኮኑን ንዓና ዘጥቅዑና ዘለዉ። ኩላቲ ኣህዛብ ኣብቲ ኣርሚ ዘለዉ፣ ካብቲ ግዜ ናይ ሃይለ ስላሴ፣ ካብ ደርጊ ዝተረፉ ጀነራላት ንሶም እኮ እዮም። ሕጂ ማለት ኩሎም ብሓባር ነዚኣ ኤርትራ ክትጠፍእ፣ እቲ ዓቢ ዕላማ ዘሎ ከዓ ከመይ ጌርካ እዚ ናይ ቀይሕ ባሕሪ ዶ ናይ ዓሰብ ዶ ገለ ንመልስ ዝብል ነይርዎም። ወላ ሕጂ እውን ኣለዎ። እወ፣ ኣነ ሕጂ እንታይ ኣሎ መስለካ፣ እዚኣ ትሓመ ካፍል ዝበሃል ብትግረ ዝብላ ዘለዉ፣ እዚኦም ሰልፍታት ሲ ባዕሎም ሕጂ ሓደ ክልተ ኣለዉ ዝዛረቡ። ኣነ ኣብ 2011 ኣብቲ ጉባኤ ናይ ኣብ ኢትዮጵያ ተኻየደ ናይቶም ተቃወምቲ ኣብኡ ተሳቲፈ ነይረ ዝብል ሰብ፣ ገለ ከዓ 40 ገለ 30 ዓመት ዝኸውን ኣብኡ ሰሪሑ። እንታይ ይሰርሕ ነይሩ ምስ ወያነ? እዚ ብዙሕ ኣነ ኣይተገደስኩሉን፣ ግና ኢድን ጓንትን ኮይኑ ምስኦም ይሰርሕ ነይሩ። እቲ ዕቃቤታት ናተይ ከምቲ ሕጂ ንእዚኦም ናይ ህግደፍ ኢና ዝብሉ ዘለዉ ቅድሚት ሰሪዖሞም መርሓባእ ዝበልዎም፣ እዚ ንዓይ ቅቡል ኣይኮነን። ንዓኻ ቅቡል ክኸውን ይኽእል እዩ፣ ነቲኦም ካልኦት ቅቡል ክኸውን፣ ንብሪጌድ ንሓመዱ ቅቡል ክኸውን እዩ። እዚኦም ሲ እቲ ግዜ ምስ ኣኸለ፣ እቲ ቅዋም ምስ ተመስረተ፣ እቲ ኩሉ ሕግታት ንሕና ጠለባት ናይ ህዝቢ ኤርትራ ምስ ተማልአ፣ ዳሕራይ ማለት ኣብ ሕጊ ይቐርቡ ዶ መን ክሓቶም እዩ፣ እዚ ንህዝቢ ንግደፎ በሃላ እየ። ሕጂ ኣነ ዝርእዮ ዘለኹ፣ እዚኣ ጽቡቕቲ ሕቶ እያ ዮሴፍ። መዛረቢ ኮይና ዘላ እዚኣ ናይ ምላይ፣ እዚኣ ባንዴራ እኳ። እዚኣ ባንዴራ እኳ ኣብ 52 ኩሉ ሰብ ተሰማምዓላ፣ ብዘይ ፍልሊ እስኪ ሰላም ንክመጽእ እዚኦም እዚኣ ባንዴራ መሪጾማ ኣጽዲቖማ ከዓ ምስኣ ከዓ ሕጂ ክልተ ቋንቋ ኢሎም ትግርኛን ዓረብ ብሓባር ክንጓዓዝ ከም እስላምን ክርስትያንን ብሰላም ክንነብር እንተኮይና ኢሎም ምርጫ ናይ ኣቦታትና እኳ እዩ። ብዙሓት ኣለዉ ሕጂ ናይ ስምዒት። ኣነ ሕጂ ካብቲ ዝተባልክዎ እዚ ማለት ደስ ዘይብል እዚኣ ጨርቂ ሲ ኣልዒሎም እዚኦም ሲ ቫጋቦንዶ ገለ መለ ኢልካ ትዛረብ ከሎ እዚኣ ጨርቂ እዚኣ ባይዘወይ ትማሊ እዚኣ ቃለ መሕተት ክንገብር ኢና ምስ በልካኒ እንታይ ዘኪረ መስለካ? እዚኣ ጨርቂ ትበሃል ዘላ ኣብ ሓድሽ ዓዲ ትበሃል ዓዲ ኣላ። ካብ ምስያም ኣብ ደንበላስ እኮ እዩ። ካብ ምስያም ገለ ፍርቂ ሰዓት እቲ ኣብ ሰራየ ክሳብ ቆላ ሰራየ ትኸድ ገዛውቲ እኮ ኣብ ጎቦታት እዩ። ሩባታት ኣሎ ታሕቲ ግና ኩሎም ጎቦታት። ንሕና ሕጂ ንዓዲ ክትገይ ፍርቂ ሰዓት ማለት ምስቲ ብሬት ናትካ ኣብዚኣ ለይቲ ኣብኡ ሓዲርና ኣድሪሮምና። ጽቡቕ ማለት ሰላማዊ ህዝቢ እዩ። ግና ሓደ ክልተ ኣይሰኣኑን ማለት ኣላርም ነቲኦም ኮማንዶስ ኣብቲ ዓዲ ቀይሕ ዶ ገለ መለ ኣብኡ ከይዶም ኣብዚ ሓዲሮም ኣለዉ ገለ መለ ተደሪሮም። ሕጂ ካብቲ ኣገቦ ክትወርድ ኣጸጋሚ እዩ። ሓንቲ መንገዲ ኣላ ወይ ከዓ ብድሕሪት ወይ ብድሕሪት ኣእዱግ ገለ መለ ኩሎም እቲኦም ንብረት ናቶም ጥሪት ናቶም ላዕሊ እዮም ትወስዱ። እሞ ብምንታይ ጀሚሮም? ሃውን። እቲ ሃውን ሕጂ ክትኮስ ከሎ ጎቦታት እኮ እዩ። መሬት ተንቀጥቅጥ እያ። ሕጂ እዚ ራዕዲ ይፈጥረልካ። እዚኦም ብፍላይ ከዓ እቲኦም ሓደስቲ ዝኾኑ ተጋደልቲ ኣብኡ ዝነበሩ ራዕዲ እኮ። ሓንቲ እንገብራ ንኽእል፣ ሕጂ ከበይ ይትከስ ኣሎ፣ መን እዩ ዝመፀካ፣ ጸልማት ስለ ዝኾነ ንግሆ ሰዓት 4 እሞ ከራር ዑስማን ዝበሃል እቲ ሓላፊ ናይቲ ጉጅለ፣ ናይ ከራር ዑስማን ንሱ ይመርሓ ነይሩ። ስዉእ ኣልኣሚን መሓመድ ስዒድ ምሳና ነይሩ። ሽዑ ንሕና ካብ ሱርያ መፂና ኣብኡ ተፀንቢርና ኣሎና ኣብቲ ኩናት ዝካየድ ዝነበረ። እሞ እንስሓብ ክንስሕብ ኣሎና፣ እዚ ኣይተዋፃናን፣ ካበይ ይመፁ ኣለዉ እቲ ፀላኢ ስለ ዘይንፈልጥ። መዓስ ዓመተ ምህረት እዩ እዚ? 67። 69፣ 1967። ኦኬ፣ 67። ዳሕራይ ናይዚ ወሪድና ካብ ሰራየ ንስሉስ ክዳን ገለ ዝበሃል ይዳለወሉ ከለዉ ግዜ። ግን ዝገርመካ እዚኣ መላይ ትበሃል ዘላ እዚኣ ባንዴራ ተኣምር ናታ እንታይ እዩ? ንሕና ሕጂ ኩልና እንስሓብ ኢሉና ስሒብና ኢና። ሕጂ ከምቲ ንሶም ከሰንብዱኻ እንታይ ተኩሱ ኢሎም እቲኦም ብረት ሒዞም ዘሎ እናተኮስካ ኢኻ ትወርድ፣ መንገዲ ክትፀርግ ማለት እዩ። ሕጂ ስዉእ ኣልኣሚን ነዊሕ እዩ፣ ሸተት ኢሉ ወዲቑ መስኪና ሕቖ ተሰይሩ ኣብታ ኩናት እቲኣ። ሕጂ ፀላኢ ኣይረኣናን። ኢማጂን ዮሴፍ፣ እዚኦም ሕጂ ፅቡቅ ክሰምዕዋ እዚኣ። እዚኣ ሕጂ ናይ መላይ እዚኣ ባንዴራ እዚኣ 17 ደቂ ምስያም እኳ እዮም፣ ደቂ እቲ ከባቢ እኳ እዮም፣ ኩሎም ደቂ ሰራየ እኳ እዮም ኣብኡ ዘለዉ። ዋዕ፣ እቲ ወዲ ባንዴራ ረሲዕና ኢሉ። ሕጂ ንሳ ጨርቂ እያ ምበለ ነይሩ ሓደ ሰብ። እቲኦም ምስኡ ዝነበሩ ከዓ እቲ ናይ ብሬን ገለመለ፣ ዋ፣ እዚኣ ሲ ከመይ ገይራ ፀላኢና ሲ ባንዴራ እንተወሲዱ ከላስ ጠፊእና ኢና። ተመሊሶም 17 ኣብኣ ተሰዊኦም ነዚኣ ባንዴራ። ሓደ ከብኦም ብተኣምር ወፂኡ ንሱ ሒዝዋ። ኣበይ ኣሎ ብፆትካ ተሰዊኦም ኢሉካ። እንኳዕ እዚኣ ባንዴራ ማለት ሓራ። እዚ ሕጂ ሓደ ድርባይ መፂኡ፣ እዚኣ ሲ ጨርቂ እያ፣ እዚኣ ተሽሙ እያ፣ እዚኣ ናይ ጥልያን እያ ገለመል ዝብል ዘሎ እዚ እኳ ዘስካሕክሕ እኮ። ባንዴራ ከዓ ክሳብ መዓልቲ ናፅነት ዋጋ ዝተኸፈለላ እኳ። ሕጂ ንስኻ ደሓን ካሊእ መግለፂ ክትህብ ትኽእል ኢኻ። ግና ሕጂ እዚኦም ሓደ ምሳላ እዚኣ ባንዴራ ማለት ብዙሕ ሰብ ተሰዊኡላ። እቲኣ ቀንዲ ሕጂ ንስኻ እዚኣ ባንዴራ ዝሕድ ኣብቲ ሰብዓት ኣብ ስሳታት ንሕና ዝነበርና ኣብቲ ግዜ ክፍልታት ከሎ ሓደ ሓያል ክኸውን ኣለዎ። ነዊሕ ሓያል ማለት ደኺመ ዘይብል እሱ እኳ እዩ ዝሕዛ። መሪፅካ እኳ እያ ሰብ ትህቦ፣ ማንም ሰብ ኣይሕዛን ኣሎ። እዚኣ ሓንቲ ኣላ። ካልእ ከዓ እዚ ምንእኣስ እዚኣ ሲ ኣይናትናን እያ፣ እዚ ስቕ ኢልካ ናይ ጥልያን ገለመለ ዝብሉ ዘለዉ። ኣነ እንታይ ይመስለካ ስምዒት ናይ ሰብ። ካልእ ብካልእ ወገን ከዓ እንተርኢናዮ ጀብሃ ዝነበሩ ጀብሃ ነበር ትርእዮም ኣለኻ። ሕጂ ከዓ እንኳዕ ማለት ብርጌድ ንሓመዱ እቲ ንሕና ጠለባት ናትና ኣማሊኦም ባንዴራና ኣልዒሎም ዓዋተ ሓላፊና ኢሎም መፂኦም። እዚኦም ሕጂ እንታይ ኣትዮም ኣብ ትግሪ እንታይ ክገብሩካ? እወ፣ እዚኣ ከመን ቁሩብ ክሓተካ ሓስብ ፀኒሐ። ኣነ ሕጂ እንታይ ኣብ ገለ ኢንተርቪው ሰሚዕና ኣለና። እወ፣ ሕጂ ንስኻ እዚ ኩሉ ማለት ንሕና ብርጌድ ንሓመዱ ክቕፅል እዩ ኣይቅፅልን እዩ እዚ ንዕኦም ንግደፎ። እቶም መንእሰይ መደብ ኣለዎም፣ ፕላን ኣለዎም። ዳሕራ ከዓ ንሶም ስቕ ኢልካ ማለት ካብ ሰማይ ኣይመፁን። እዚኦም ካብ ኤርትራ እዮም መፂኦም። ኩሎም ኣብ ሓይልታት ዝነበሩ እኳ እዮም፣ ተመክሮ ኣለዎም። ሎሚ ከምዚ ጀሚሮም ፅባሕ እንታይ በፅሑ እዚ ንዕኦም ክንገድፎ ኢና። ኣነ ሕጂ ኣብኡታት ብዙሕ ኣይዛረብ። ግና ሕጂ እዚ መፂኻ ኣነ with respect ንኩሎም ማለት የኽብሮም እዩ። ኣብ ገድሊ ዝተሳተፈ ጀብሃ ትኹን ህዝባዊ ሓይልታት ይኹን ህዝባዊ ግንባር ይኹን ኩሎም ነኽብሮም ኢና። ግና ሕጂ እዚ ጥራይ ማለት ናይ እንተሽሙ ከልብሳ እዚኣ ሲ እቲ ጠለባት ናትና እዚ ኩሉ ምእንትኡ 40 ዓመት ንጋደል ዝነበርና ኣተግቢሮሞ። እዚኣ ናትና እያ። እዚ ንሕና ሕጂ ንሕና ኢና ብድሕሪት ንደፍኦም ዘለና። እዚ ንድሕሪት ዝደፍኦም ከስጥፍዎም ዳ እምበር እዚኦም ንድሕሪት ኣይስቁልካ። እንታይ መስለካ ዓቕሊ ክንገብር ኣለና። እዚ ናይ መንእሰይ ምንቅስቃስ እዩ። ዕድል ክወሃቦም ኣሎ። ኣበይ ይበፅሑ ከዓ ቀስ ኢልካ ትርእዮም። ምኹናኖም ግና ኣነ ኣይቅበሎን። ብፍላይ ከዓ ለይትን መዓልትን ሕጂ ብዙሓት ኣለዉ ዝፃረፉ ገለመለ። እዚ ካላስ ምስጢር ኣይኮነን። ገለ ከዓ ምሳና ዝሰርሑ ዝነበረ ኣብ ሆርን ኦፍ ኣፍሪካ ከምዚ እንተኮይኑ መርገፂኹም ኣይሰርሕን ድሕሪ ሕጂ ዋላ ይስርሑ። ሓሳብካ ንክትገልፅ ሲ ሰብ ዝኽልክለካ የለን። ኣነ ዝብላ ዘለኹ እዚኦም ሰብ ኩሎም ክፅምበሩ እንተኮይኖም ፅቡቕ ሰልፍታት። ሃገራዊ ግቡእካ እዩ ከማን ትዛረበሉ ሲ ናይ ግድን እዩ። ግና እዚኣ ናተይ እያ። እዚኣ ሕጂ ኣብ ቀንዲ እዚኣ እቲ ፀላኢኻ ከዓ ኣይትረስዕ ኣለዎ እንድዩ እቲ ናቱ ጭርሖታት። እዚኣ ሕጂ እቲ ማለት ንስኻ ሕጂ ፅቡቕ ከይደ ኣለኹ ኢልካ ሓድነት ኤርትርያ ገለመለ ዳሕራይ ናይ እስላም ክርስትያን እዚ ኩሉ ንሱ ኣይኮነን እቲ ቀንዲ ዘድሊ። እቲ ቀንዲ ዘድሊ ዘሎ እቲ ዕላማ ናቶም እንታይ እዩ? ዳሕራይ ሓደ ቮለንቴር ባዕሉ ኣሚኑ ኣነ ኣብዚ ክፅንበር እየ እንተኢሉ መርሓባ። እቲኦም ወሰንቲ ኣብኡ ዘለዉ ይቕበልዎ ኣይቕበልዎ ናቶም ጉዳይ። ግና እቲ ከለር ናይ ሕብሪ ናይ ውድብ ክብዎ ሓደ 40 ዓመት ዝፈሸለ ሕጂ ነዚኣ ብርጌድ ሓመዱ ክዕውት ኢልካ ዘይሕሰብ እዩ። እዚኣ ቁሩብ ማለት ብዙሕ ሰባት ሕጂ ክነቕፍዋ እዮም። ኣነ ሕጂ 40 ዓመት እንታይ ትገብር ነርካ? ሕጂ መፂኻ እዚኦም መንእሰይ ዋጋ ዝኸፍሉ ኣለዉ፣ ገሊኦም ይእስሩ ኣለዉ፣ ገሊኦም ዓይኖም እናነቐዑ፣ ገለ ይመፅእ። እንታይ ትውስኸሎም እዚኦም? መፂኻ ጥራይ ንስኻ ዳሕራይ ከዓ ኣነ ዝገርመኒ ዘሎ ብዕድመ ካባይ እዚኦም ሕጂ እምኒ እንተደርቢሎምካ ሓንቲ ኣብ ርእስኻ እንተ ትመውት ኢኻ። የለን ማለት እዚኦም ማለት ሕጂ መፂኦም ዘለዉ ኩሎም ድሕሪ 40 ዓመት ገለ ዕድሚኦም 70 ዓመት ገለ ዝመፁ ናተይ እዩ እዚ፣ ኣነ ዝገስገስኩዎ፣ ኣነ ማለት ባንዴራ ናተይ ኣልዒሎም ኣለዉ፣ እዚ ናትና እዩ ክትብል ከለኻ እዚ ማለት ሕጂ ንቕድሚት ክስጉም ኣይኽእልን እዩ። ኣነ ከዓ ክንደኦም ኣይሰምዕዎ እንዳ ከይኮኑ ኣነ ከምኡ እየ ዝብል። ምክንያቱ እቲ ብካልእ ቋንቋ ስለ ዝተዘርበ ኣይሰምዕዎም ከይኮኑ እምበረይ ዝንሕፍዎም ኣይመስለንን። ኣነ ንሶም ከማንሲ ንደጋፋይ ጥራሕ ኣይኮኑን ንዓቢ ዘልዕልሉ ዘሎ፣ ወላ ነቲ ተቃዋማይ እዮም ከዓ ተበጊሶምሉ ዘለዉ። ስለዚ ነዚኣ ሲ ዝሰምዕዋ ኣይመስለንን። ግን ኣብቲ እታ ናይ መወዳእታ ሕቶይ ምስኣ ዋላ መሊእካ ክትምልሳ ትኽእል ኢኻ። ስለምንታይ እዩ ዲያሎግ ኣብ መንጎ ኤርትራውያን ዘይግበር? ሕጂ ሰዓቱ ዶ ኣይኮነን? እዚኣ ኣይሰማዕኩዋን እዚኣ። እንታይ? ዲያሎግ፣ ዘተ ኣብ ዲያሎግ፣ መንጎ የስ፣ የስ። ያ፣ ዘይካየድ ሕጂ ሰዓቱ ዶ ኣይኮነን እዚ? እቲ ዲያሎግ ክልተ ሸነኽ የድልዮ። ሓደ ማለት ዲያሎግ ክገብር እንተኮይኑ ምስ መን ኢኻ ትገብር ማለት። ሕጂ ንሕና ኣነ ሕጂ ዝኽተሎ ዘለኹ ገለ ልዕሊ 40 ዓመት ናይ ቀደም ገዲፍና ሕጂ ድሕሪቲ ናይ ኩናት ወያነ ህዝቢ እኳ ፋሕ ኢሉ ነይሩ ቀደም። እዚኣ ኩናት ናይ ወያነ ኣቀራሪባትና ኣይምሰልካ ሕጂ ፅቁልካ ማለት ተረሲዑ ኢና ናይ ቀደም ተረሲዑ እዩ። እዚ ዓዲ ትውረር ኣላ ሕጂ ከመይ ገይራ ንስቕ ማዕዶ ሒዘ ኣይምልክተንን ክትብል ኣይትኽእልን። እቲኣ ሕጂ ኣብቲኣ ግዜ ዓቢ ዕድል ነይሩ። መን እዩ ምሳኻ ዘይሰማማዕ ኢልካ ከምቲ ንዓኻ ደስ ዝብለካ ንዓታ ሙሴ ንስኻ ኺድ ገለ እናበልካ እዚ ሰሌክት ምግባር ብዙሕ ርእዮቶታት ኣሎ። እዚኦም ናይ ሓባር ዲያሎግ ክግበር ግዜኡ ሓሊፉ እዩ። ሕጂ ኸዓ ኣሎ። እዚኦም መንእሰይ ሕጂ ዘለዉ ኣብቲ ጌጋ ከይወድቁ ብዓይኒ ናተይን ናትካን እዚ ክተርፍ ኣሎ። ኣነ ሕጂ ኩሉ ሻብ ዘይተዛረብናሉ ነገር ኣሎ፣ ድሓረ ዝመፅእ ዘሎ መደብ ክንግበሮ። እዚኦም ሕጂ ብሕጊ ናይ ኦሮባ ናይ ኣሜሪካ ገለመለ ፌስቲቫል ጠጠው ክተብሎ ኣይትኽእልን። ንምንታይ? እቲ ዜግነት ናይ ኣሜሪካ ዘለዎ ኣፕሊኬሽን ከቕርብ ከሎ ከም ኣሜሪካዊ እኳ ይወሃብ ኣሎ። እዚኦም በዓል ካፕቴን ገለ ዝበሃሉ እዚኦም ኣብኡ ተወለዱ እኳ እዮም። እሶም እኳ እዮም ሕጂ ንዕኦም እኳ እዩ ዝወሃቦም ዘሎ፣ ናይ ኤርትራውያን ኣይኮኑን። እዚ ግደፎ፣ እዚ ዘረባታት ዝዝረብ ዘሎ። ስለዚ ብሕጊ ክትክልክሎ ስለ ዘይትኽእል በቲ ኣነ ዝሪኦ ዘለኹ ሕጂ ዓይኒ ኣሎና። 1500 ኣብ ሰላማዊ ሰልፊ ዝሳረፉ ናይ ብሪጌድ ንሓመዱ፣ እቲኦም ካልኦት ደገፍቲ ኢና ዝብሉ ዘሎ 400፣ 400፣ ሰለስተ ዕፅፊ ማለት ኣሎ። ያኔ ንዕኦም ማለት ብኦም እዚ ኮንትራሪ ዝበሃል ኣሎ፣ ኣንፃር እዚ ክጠፍእ ኣለዎ ኣነ ማለት ናተይ ዝብል እዚ ፖለቲክ ተመኪርና 40 ዓመት 50 ዓመት ከምኡ ነይሩ። ጀብሃ ካብ ቀደም ኢላ ክልተ ውድብ ቦታ የለን፣ ሓደና ክጠፍእ ኣለዎ፣ ሓደና ክተርፍ ኣለዎ ዝብል እዚ ሳይኮሎጂ ናይ ሰውራ እኳ እዩ። ኣነ እንታይ በልኩ ነይረ፣ እዚኦም ሕጂ በዚ ዝገብርዎ ዘለዉ ኢማጂን ፅባሕ ከምቲኦም ፍቓድ ሓቲቶም ናይ ሆላንዳ ኣለዎም፣ ናይ ጀርመን ዜግነት ዘለዎም ገለ ብሓባር ሕጂ ፌስቲቫል እንተዝገብሩ ሽዑ እንታይ ይረአ? ንስኻ ከም ዜጋ ፈታዊ ሃገር ክትዕቅኖ ትኽእል ኢኻ። ሽዑ እቲ ህዝቢ ኣበይ ኣሎ፣ ምስ መን ኣሎ ኢልካ እዚ ከዓ ብቐሊል ክግበር እዩ። ክንዲ ማለት እዚኦም ሕጂ እንተዝገድፍዎም መስለኒ ሕጂ እዚኦም ፌስቲቫል ዋላ 400 ይኹኑ 500 ይሳዕስዑ ፅቡቅ። እቲ ውፅኢት ኣበይ ይረአ? እቲ ንስኻ ሕጂ ብዙሕ ሰብ መንእሰይ ዝስዕበካ ስለ ዘሎ ኣብኡ ናትካ ፌስቲቫል እንተጌርካ ብሓደ ወገን ናይ ቆጠባ ሕጂ ክንዲ ማለት እቲ ህዝቢ ከዓ ባይዘወይ ንውሱን ግዜ ክኸፍል ይኽእል እዩ። እዚ ስትራቴጂ ማለት ክፈሉ ክፈሉ ገለ ዝብል እዚ ግና ቁሩብ ኢኒሽያቲቭ ናትካ ክህልወካ ኣለዎ። ፌስቲቫል ጌርካ እቶት ኣለዎ ባይዘወይ። እቶት ኣለዎ። ናይ እዚኦም ሕጂ ከዓ ጀሚሮም ኣለዉ ናይ ባህሊ ምእንቲ ፋንድሬዚንግ ንክገብሩ ምእንቲ ናይ ገለመለ። ኣነ ኣብኡ እንተተከድና እዚ ናይ ኣንፃር ነቲ ንስኻ ኣንፃሩ ትሰርሕ ዘለካ የሕይሎ እዩ በሃላይ። እዚኦም ሕጂ ከዓ ሓድሽ ሞዴል ስለ ዝኾነ ሓድሽ ከዓ ሓሳባት የቕርቡ ስለ ዝበትን ዳሕራይ ሓንቲ ንሳል ዳሕራይ ከዓ በቲ ኣነ ሕጂ ደስ ዝበለኒ 70% እዚኦም መንእሰይ ዘቕርቦ ዘለዉ ፖለቲክ እዩ። ጥራይ ማለት ከበሮ ምቋዕ ዘይኮነስ እቲ ናይ መዛዘሚ ገለ ቡን ክሰትዩ ክዘናግዑ ዳ እምበር ሕጂ እቲ ፍሉይነት ዘለዎ ንስኻ ብዛዕባ መፃኢ ናይ ኤርትርያ ትዛረብ እንተለኻ እቲ ህዝቢ ከዓ ክመፀካ እዩ። ካብቲኣ መዓልቲ ፌስቲቫላት ዝጅመረላ ኣነ ኩሉ ሻብ ዝብላ እዚኦም ከዓ ብዙሕ ነቐፈታ ፅሒፎምለይ። እዚ ኩሉ ሴሚናራት ወይ ከዓ እዚ ፌስቲቫላት ዝሳተፎ ዝነበርኩ ልዕሊ 2 ሰዓት ፖለቲክ የለን። ልኡኽ ካብ ዓዲ ዝመፅእ ኣመሓደርቲ ይኾኑ ዝኾነ ይኾኑ 2 ሰዓት ማለት ህሉ ኩነታት ኢሎም ተወዲኣ። ዳሕራይ እቲ ህዝቢ ኩሉ ፋሕ ማለት ኣብ ስዕስዒት እዩ። ሕጂ ንስኻ ኣልተርናቲቭ ክትፈጥር እንተኾንካ እዚ ተረሲዑ ዝነበረ ታሪክ ይኹን ብዛዕባኡ ትዛረብ እንተኾንካ ኣነ ፎር ሹር እዚኦም ሕጂ ክዓብዩ እዮም። ኩሉ ሰብ ስቕ ኢሉ ዘሎ እቲኦም ሰልፍታት ዋላ እቲ ዝሓለፈ ሓሊፉ ኢልካ ሸደት ክትብል ኩሉ ህዝቢ ክመፅእ ከም ምዃኑ ኣነ ርግፀኛ እየ። ሕጂ እዚኦም ንስኻ ክንዲ ትንዕቆም ክንዲ ትጠፍኡ ተጋሩ እዮም ገለ ትብሎም እቲ ዓቕሚ ዘለዎ ብዙሓት እርኢ ኣለኹ ምሁራት ሕጂ ምስኦም ክንሕግዞም ኣለና ዝብል ካብ ኣቦታት ማለት ካብ ኣቦታት ክብል ከለኹ እዚ ሲስቴም ናይ ቀደም ኣሰርና ተኸተሉ ዝብል እዚኣ የላ። እዚኦም ኣሰርካ እዩ ዝክተሉ። ኣሰርካ ዝክተሉ እንተኮይኖም ኣብቲ ገደል ንስኻ ዘውደቅካዮ ህዝቢ ኤርትራ ክወድቁ እዮም። 40 ዓመት ጌጋታት ዝግበር ዘሎ ብዛዕባኡ ክንዛረብ ስለ ሱቕ ኢልና ስለ ዝነበርና ኣብዚ ኣሰርና የልቡ። እዚ ናቶም ሞዴል። ሕጂ ንስኻ ዓቕሚ እንተሎካ ከመይ ጌርካ ተተባብዖ ኣብ ሕማቕ መንገዲ ከይወጡ ኣብ ናይ እዚ ጎንፂ ዘሎ ናይ እብኒ ምድርባይ ገለመለ ኣብኣታት ክቕንሱ ሓንቲ ብዙሓት ኣለዉ ሕጂ ምሁራት ይብሉ ኣለዉ ንሕና ሲ ብጎንኦም ኮይና ሕጂ ተቐይራ እቲኣ ላህጃ። እቲ ካልእ ከዓ ሕጂ ራብዓይ ግንባር ንዓ ምሳይ ወይ ምሳይ ወይ ውሕጅ። እዚ እኳ ሕጂ እቲ ዘሎ ፍልልይ። ኣነ እቲ ዲፈረንስ ዘሎ ኣነ ሕጂ ኣብዚ ዕድመ እዚ ፖለቲከኛ ክኸውን ወይ ከዓ ምስዚኦም ወይ ምስዚኦም ክኸውን የለን። ግና እዚኣ ሲ ኩሉ ሻብ ከምዚኣ እንዳገበርካ ኣናላይዝ እንዳገበርካ ተሓጊዝካ ከማን እኹል ማለት ምስቲ ተመኩሮኻ ምስቲ ናይ ነዊሕ ዓመታት ኣብ ዕድሜኻ ዝረኣኻዮ ነገራት ሓሳብካ ክተካፍል ሃገር ጠቅም እዩ ትብሎ ሓሳባት ንክትህብ ኣብኡ እዩ ዝሓሸ። ሕጂ እቲ ፀገምና ፅንሒ ከማን እዚ ከምዚ ገይሮም ዝገልፁልካ ባላንስ እንዳገበሩ ንክልቲኡ ዘብርሁልካ ሰባት እዮም ተሳኢኖም። ምክንያቱ ወገን እናሓዘ ኩሉ ክዛረብ ከሎ ወገን ሒዙ ዝዛረብ ስለዝኮነ እዩ ሃሲዎ ነቲ መንእሰይ። ብኡ ከዓ እዚ መንእሰይ በቃ ኸላስ ዝኣምኖ ምስ ሰኣነ ከዓ ኣብ ጎንፂ ኣቱ ናይ ግድን እዩ ከዓ እዚ እቲ ዕድመ እውን ደፋፍኣካ እዩ። ኣብቲ ንሕና እውን ከምኡ እኮ ንገብር ነርና ኢና ቀደም ሰላማዊ ሰልፊ ዝዝከረካ እንድሕር ኮይኑ ስትራስቡርግ እቲ ናይ ኤምባሲታት ናይ ኣሜሪካን ናይ ራሽያን ዘዘሊልና ንኣትዎ ነርና። ስለዚ ዝከረካ ክንደይ ሰባት ተታሒዞም መስለካ ዮሴፍ፣ ሕጂ ፖሊስ ታሪክ ዘይምፍላጥ ሓንሳብ ሓንሳብ ጎዳኢ እዩ። ንሕና ከዓ ኩሉ ሻብ ዓመታት ኩሉ ካብ ቦሎኛ ጀሚርና ክሳብ ሎሚ ጥራይ ማለት እቲ ናይ ባህሊ ክበሃል ከሎ ዋን ወይ እኳ ሰብ ክዘናጋዕ እቶም ኣብ ኦሮባ ፋሕ ኢሎም ዝነበሩ ኤርትራውያን ክትረክብ ኢልካ ማለት ዘመድካ ይኹን ገለ ዋላ ካብ ማእኸላይ ምብራቕ ይመፁ ነይሮም ነዚ ኣብ ቦሎኛ። ሕጂ ኣነ ዝሪኦ ዘለኹ እዚኦም ናይ ቦሎኛ ዝነበሩ ገድሊ ኣይፈልጡን እዮም። ገድሊ ስለ ዘይፈልጡ ንሶም ሕጂ እንታይ መስለካ ኣነ ሕጂ ብዛዕባ እዚ ኣብቲኣ መፅሓፍ ኳዕ ዘይ ኣወንዚፈያ ኣለኹ ተትወፅእ ማለት እንድዒ ፀገማት ምተጋንፈኒ። ሕጂ እዚኦም ኣምሃሪክ እንድሕር ኮይና ንሰብ ምውዳስ ኣከለ ጀጋኑ እንታይ ይፈልጡ ጅግና እቲ መሪር ማለት ኩናት ሕጂ ዝካየድ ንሕና ሕጂ ብዛዕባ ኣነ ጅግና የገለመለ ኢሉ ተዛሪባ ኣይፈልጥ። መዓልታዊ ኩናት ዝካየድ ዝነበረ ኣብ ኩሉ እቲ ክፍልታት ዝነበረ ብፍላይ ከዓ ሳልሳይ ክፍላይ ንሕና ዝነበርናዮ እዚኦም ራብዓይ ክፋል ገለ ገለ ብደንካልያ ርሑቕ ነይሮም መዓልታዊ። እዚኦም ኩሎም ኣብ መርሕነት ዘለዉ ሓደ ካብኦም ኣብዚ ኩናት ሪኦም ኣይፈልጥን። ዳሕራይ መፂኦም 75 ገለ ተወዲኣ ማለት እዩ። እቲ ቀንዲ ምጥፋእ ናይ ህዝቢ፣ ምዕናው ናይ ኩሉ፣ ዋላ ኣብቲ ናይ በዓል ዑመር እዛዝ ዝሞትሉ እቲ ቦታ፣ ኩናት ናይ ካልኣይ ክፍሊ ዝተኻየደ ዝነበረ ዔለ በርዕድ፣ እዚ ኩሉ ሕጂ እቲ ሃዘሞ ክትሓርር ከላ፣ ኣብቲ እኳ ንሕና ኣብቲ ናይ ኣዶብሓ ኮፍ ኢልና ነርና፣ ገባር መፂኡ ኢሎም መፂኦምና የጥፍኡና ኣለዉ፣ ኣርክቡ ስቕ ኢሎም። እዛ ሕጂ ጅግና ጀጋኑ እዮም ገለመለ ዝብለካ እዚ ኩሉ ስቕ ኢልካ ማለት ፅንፅዋ እዩ። ሓደ ህዝብኻ ማለት ይጠፍእ ኣሎ፣ ኣርክቡና፣ ይቐትሉና ኣለዉ፣ ሃዘሞ ማለት ተወሪራ ገለመለ ክብለካ ከሎ፣ ኣብኡ ሓንቲ እትገብራ ዋላ እቲ ኮንፈረንስ ኣፅኒሕካ ትኸይድ ኣለካ፣ መሽኪላ ስራሕካ እዩ። ኣይግድን። ሕጂ እንታይ መስለካ፣ እዚኦም ኣብ ስምዒት ከይንኣቱ ደኣ እምበር፣ እዚኦም ኩሉ ሕጂ ንስኻ ሰብ ከም ድላይካ ኣከለ ጅግና እዩ፣ ኣከለ ንሱ እዩ ማለት በይኑ ናፅነት ዘምፅአ ክትብል ትኽእል ኢኻ። ግና እቲኦም ኣብ ሜዳ ዝነበሩ ኣይተዛረቡን ኣይክዛረቡን እዮም። እንታይ ሕጂ ንስኻ ፀይፊ እዩ ንሓደ ብፃይካ ክትፀርፍ፣ እዚ ኣይፍቀድን እዩ ኣብቲ ናትና ኤቲክ ትምህርቲ ንሕና ተማርና። ግና ሕጂ ንዓይ ሓደ መፂኡ፣ እዚኦም ኣነ ተጋደልቲ ናይ ዲያስፖራ ዝብሎም ማለት ንስኻ ሕጂ ፌስቲቫላት ስለ ዘዳለኻ ኣምባሳደር ኩን ዝኾንካ ኩን፣ ንዓይ ሕጂ ብዛዕባ ገድሊ ክተምህረኒ ኣነ ፍቃደኛ ኣይኮንኩን። ገድሊ እንታይ ከም ምዃኑ፣ እቲ መሪር ግዜ ንሕና ማለት ሽዳ ናትካ ሸውዓተ ሸሞንተ እናላገብካ እና ብሓይ ኣብኡ መግቢ የለን። ኣነ ሓንቲ መፅሓፍ ፅሒፈ ነረ 73 74፣ ህዝቢ ክንዲ ምንታይ በዲልናዮ ትብል እያ። ኣብቲ ንስኻ ሕጂ ሰራየ፣ እዚኦም ካብ ሰራየ ዝመፁ ካብ ኣከለ ጉዛይ፣ ንሕና ኣብ ክልተ ሳልሳይ ክፍሊ ኣብኡ ንንቀሳቀስ ነርና። ኢማጂን ሕጂ ገለ 500 ዝኾኑ ተጋደልቲ ነይሮም ኣብቲ ንግሆ ወይ ንግሆ ቁርሲ የለን ማለት፣ ምሳሕ ኣብ ምስያም እንተተመሲሕኻ፣ ድራር ከዓ ኣብቲ ካልኣይቲ ዓዲ ክሳብ ቆላ ሰራይ እናኸድካ። እዚ እኮ ሓንቲ ሰሙን ክልተ ሰሙን ገለ እንተዝኸውን ትፃወሮ ኢኻ። 4 ዓመት ድርሆ ደራሁ ዘሎ ኣጥፊእና፣ ጤል ኩሉ እቲ ንብረት ዘሎ ማለት እቲ ህዝቢ የብሉን። ሕጂ ኣነ ኢለ ማለት ብዘይ ብላን ሰውራ ክትወፅእ ከላ ማለት ሕጂ ብላን እንተዝህሉ፣ ቀዳማይ ነገር እቲ ወተሃደር ክትዕጥቆ ከለኻ፣ ንሜዳ ክትሰዶ ከለኻ፣ ከመይ እቲ ኣናባብራ ናቱ ኣይነበረን እቲ ብላን ናቱ። ህዝቢ ኣሎ። ህዝቢ ኣሎ ኢልካ ትወፅኦ። ኣብቲ መፅሓፍ ከዓ ማለት ሕጂ እቲኦም ህዝብና ዓበይቲ ዓዲ ብኡ መፂኦም ይቐበሉኻ፣ እንኳዕ ደሓን መፀኹም፣ እንታይ ትእዝዙና ይብለካ። እቲ ባህሪ ናይቲ ሕብረተሰብ። ኣብቲ ዘሎ ህዝቢ ባህሪ ናቱ። ሕጂ ንስኻ ኣዝዙና ክብለካ ከሎ፣ እቲኣ ዘላትኩም፣ ሕጂ ንሱ ካብቲኣ ደቅካ መንጢሉ ይህበካ። ክልተ ጤል፣ ኣርባዕተ ደርሆ ገለ ክትብሎም፣ እሞ ድሕሪ ሰለስተ ኣርባዕተ ወርሒ ማለት ተወዲአን እዩ። ሕጂ ኣነ እዚ በደል እዩ። ብዘይ ብላን ከምኡ ጌርና በዲልናዮ እቲ ህዝቢ። ሕጂ ንስኻ ብቐሊሉ ትብል፣ እዚኦም ነጭ ለባሽ እዮም፣ እዚኦም ገለ እዮም፣ ገለ ትብል ትኽእል ኢኻ። ግና ነዚኦም ክተንቅሖምሲ፣ ካብቲ ሃይለ ስላሴ ብሓንጎሎም ሓፂቦ እቲ ስርዓት ዝነበረ፣ ካብኡ ክተውፅኦም፣ እዚ ሰውራሲ ናይ ህዝቢ እዩ። ንዓ ንስኹም ከዓ እጃምኩም፣ ዳሕራይ ከዓ ከምኡ ክብል ከለኹ ብዙሓት ኣለዉ ዘይፈልጥዎ። ዋዕቲኦም መንእሰይ ኩሎም ዕድሞም 16፣ 10፣ ደቂ እቲ ከባቢ እኳ እዮም። ኣብ ብሓንቲ ኩናት 17 ሰብ፣ 15 ሰብ ዝስውእሎ ኩናት ነይሩ ኣብኡ። ሕጂ ማለት እስላም ዘይኮኑስ ገለ ዘይኮኑ ኩሉ እቲ ከባቢና እዩ። ግን ንስኻ እዚኦም ከም ፀላእቲ ክተኽብሮም ወይ ከዓ ሕጂ ኣነ ንምንታይ እዚኣ ጠቕሳ ኣለኹ፣ እዚኦም ቀንዲ ማለት ተጋሩ እዮም ክትብል እንተኾንካ ንስኻ ከ እንታይ ኢኻ? ንሕጂ ኣብ ሰመር እየ ተወሊደ፣ ኣብኡ ዓብየ። ግና እቲ ገድሊ ናተይ ቀንዲ ዓመታት ኣብኡ ዘሕለፍክዎ፣ ከምኦም ዝተሰውአ፣ ከምኦም ካልእ ንብረቶም ኩሉ ምእንቲ ሰውራ ንክከላኸሉ፣ እቲ ፀላኢ ኣበይ ይመፅእ ኣሎ ክሕብሩና ዝበሉ ንሶም እዮም። ሕጂ ሓደ ድሕሪ 40 ዓመት መፂኡ ንዓይ እዚኦም ከረድኣኒ፣ እዚ ሲ ኩሉ ከባቢ እዚ ኣከለ ጉዛይ ዶ ወላ ሰራይ ኩላ ተጋሩ ክብለኒ ከይሉ ንሱ ከ ካበይ መፂኡ? እዚ እኳ እቲ ቀንዲ ሕጂ መፅሓፍ ስለ ዝፀሓፍኩ ካልኣይቲ መፅሓፍ ኣይከውፅኣን እየ። ንምንታይ ንሱ ብዙሕ ማለት ግዜኡ ክመፅእ እዩ። ግና ኣነ ናይ መዛዘሚ ክብላ ዝደሊ ቀንዲ ከም ፀላኢ ዘይኮነስ ተወዳዳሪ ማለት ኣብቲ ከባቢ ናትና እዚ ህወሓት ነይሩ። ህወሓት ጥፍኣት ናይ ህዝቢ ኤርትራ ይምነ ነይሩ፣ ኣይተዓወተን፣ ተሳዒሩ ከዓ። ኣብ 2022 ኣብ ፕሪቶርያ ተሳዒሩ ኢዱ ሂቡ። እቲ ጉዳይ ተሪፉ ዘሎ ንዓይ ኣብ መንጎ ፌደራላዊ መንግስትን ኣብ ህወሓት ህዝቢ ትግራይ ኣይኮነን፣ ኣብኡ እዩ ዘሎ። ከመይ ይቕፅል? እንታይ ክግበር እዩ? እቲ ጎንፂ ዘሎ ከዓ ኣብ መንጎ ሕጂ ብሄር ኣምሓራ ዶ ብሄር ኦሮሞ ዶ ገለ ዘሎ፣ እዚ ሕጂ ጉዳይ ናይ ኢትዮጵያ እዩ። ኣነ ሕጂ ብዛዕባኡ ሻቆሎት ሕጂ ኣነ ብዛዕባኡ ሻቆሎት ክገብር እቲ ህዝቢ ከዓ እንደገና ንድሕሪት መልስካ ቀደም ጌም ኦቨር ተወዲኣ የላን ትግራይ እናበልካ ሕጂ መፂኻ ትግራይ ኣላ ክትብለኒ፣ እቲ ዝኸፍአ ከዓ እቲኦም ደቅኻ ተጋሩ ንሶም ተሰዲዶም ንሶም እዮም ሕጂ ማለት ክትብል እንተኾንካ፣ እዚ በቲ ኣነ ዝብሎ ሰላም ከምቲኣ ዝበልካያ ሓንቲ ብልጫ ዘላ ከም ቀደም ናይ ኣቦታትና ብዘተ ክፍታሕ ይከኣል። ዘይፍታሕ ፀገም የለን ኣብ ኤርትራ። ግና ንስኻ ኣነይ ወይ ውሕጅ ትብል እንተኾንካ ባዕልኻ ክትጠፍእ ኢኻ፣ ካልእ የለን። ይቐኒለይ። ወዲእና ኣሎና እንተኮይንና። ኦኬ፣ ወዲእና ኢና። በቃ ግን ሓንቲ እስከ ናይ ባንዴራ ኣልዒልካ ነርካ እሞ፣ ምስታ ኣመፃፅኣ ናይታ ባንዴራ ሲ ክልተ ኣለዋ፣ ስኢለን ዘረባታት ኣለዋ። እታ ሓንቲ ናይ ጀብሃ፣ እታ ሓንቲ ከዓኒ ናይ ዩናይትድ ኔሽን እያ እዩ ዝብል ነተን ባንዴራ። ብልክዕ ከዓኒ ከምቲ ኣብ ታሪክ ንፈልጦ ከዓኒ እቲ ቀዳማይን ናይ መጀመርያን ባይቶ ናይ ኤርትራ ኣብ 50ታት ዝተኻየደ ህዝቢ ተዛትዩ ከም ዝመረፃን ከም ዘፅደቃን ከም ባንዴሩ ሒዝዋ ከም ዝኸደን፣ ድሒሩ እውን ብሃይለ ስላሴ ምስ ወረደት እታ ባንዴራ በዓል ዓዋተን ካልኦት ዝነበሩ ዋላ ቅድሚኡ ዝነበሩ በዓል ወልደኣብን እብራሂም ሱልጣንን ባንዴራና ክነልዕል ኣለና ኢሎም ዝተበገሱን ንዓኣ ሒዛ ከዓኒ ጀብሃ ከም ዝቐፀለትን ህዝባዊ ግንባሩ ንዓ ሒዙ ክሳዕ ግዜ ናፅነትን ሪፈረንደም ከም ዝበፅሐ ከዓ ኣብዚ ህይወትና ደርከብናሉ እዩ ኩሉ። ስለዚ ብወገንካ ከመይ ኢኻ ትገልፆ? ኣነ እንታይ መስለካ፣ እዚ ዘይምፍላጥ እዩ። ከምቲ ዝበልካ ሕጂ ጀብሃ 1961 ክትጅምር ከላ እቲኣ ባንዴራ ነይራ እያ። ብዙሓት ኣለዉ ከዓ ካብ ትፈልጦም እዚኦም በዓል ኣባላት ናይ ፓርላማ ዝነበሩ በዓል እድሪስ መሓመድ ኣስም ሓደ ካብኦም ደቂ ከባቢና እዩ፣ ወዲ ከባቢና እኳ እዩ፣ ዑስማን ሂንዲ ይበሃል። እዚኣ ክትወርድ ኣለዋ ምስ ተበለ እቲኣ ሬፈረንደም ብሓይሊ ኢትዮጵያ ምስ መፀ ኣተቁላህ ኢሉ እግዚኣብሔር ፍርሑ። ዳሕራይ ምሸት ገዝኡ እናኸደ ብበትሪ ገፁ ተሽሙ ደም ኩላ እቲኦም ምስ ኢትዮጵያ ዝብሉ ዝነበሩ። እንታይ መስለካ፣ እዚ ኩሉ ታሪክ ክትሽፍኖ ኣይትኽእልን። ሕጂ ከዓ ይቃላሕ ኣሎ ከም ዝረኣኻዮ። ጀብሃ በዚኣ ባንዴራ ኮይና፣ ህዝባዊ ሓይልታት ካልኦት ከዓ እቲኦም ሰልፍታት ዝነበሩ በዓል ዖበል ገለ መለ ኣስመራ ከዓ እቲ ህዝቢ ምስዚኣ ባንዴራ እኳ ሰማያዊት ናትና እናበሉ ተቐቢሉ። እቺ ሓንትላ ቁሩብ ዓው ኢልና ክንዛረበላ ዘይንኽእል፣ እዚ ከዓ እቲ ድኽመታት ናትና ስለ ዝኾነ፣ ንስኻ ድሕሪ ናፅነት ክሳብ ሬፈረንዶም 2 ዓመት እቲ ካብ ሜዳ ዝመፀ ንሱ የመሓድራ ነይሩ፣ ካልእ ስለ ዘይነበረ። ድሕሪ ናፅነት ኤርትራ ከም ሃገር ተፈላጥነት ረኺባ። ኣብ ዩናይትድ ኔሽን በጥሮስ ቃለ ከሎ እቲ ሕጂ እቲ ባንዴራ ዘለዓለ ኣብ ቤት ማእሰርቲ ኣሎ መን ኢኻ ትብሎ፣ ሚኒስተር ናይ ተሽሙ ዝነበረ ናይ ዕደና። ሕጂ ዩናይትድ ኔሽን ንስኻ ባንዴራ ዝኾነት ባንዴራ ክትቕርብ ትኽእል ኢኻ። ኖኖ ኣይናትካን እያ ክብሉካ ኣይኽእሉን፣ ወይ ከዓ ኖኖ እቲኣ ናይ ክጣበቁልካ ኣይኽእሉን። እቲ ሕቶ ዘሎ መን እዩ ወሲንዋ እዚኣ ሓዳሽ ባንዴራ? እዚኣ ሕጂ እኳ መሪር ሕቶ እኳ እያ እዚኣ። እዚ ኩሉ ሕጂ ውሳኔታት ናይ ገንዘብ ይኹን ናይ ባንዴራ ይኹን ናይ ገለመለ ዝወፅእ ዘሎ ግዝያዊ መንግስቲ ዓዲ ማለት ቅዋም ዘይብላ፣ ባይታ ዘይብላ፣ እዚ ኩሉ ዝገብር ዘሎ ከታተሎ ደሓን እሞ ክሳብ ሰላም ዝመፅእ ገለ ስቕ ኢልካ ትቐተሎ ኣለኻ። ግና ሕጂ ተመፂኣ እዚኣ ዘተ ፅባሕ ዘተ እንተተኸፊቱ ሕቶታት ክመፅእ፣ መን ዝሃበካ መሰል ንስኻ ሕጂ ባንዴራ ናይ ህዝቢ ኤርትራ ክትውስን? ሓይሊ ምሳኻ ኣለዎ። ብሓይሊ ኩሉ ክትገብር ትኽእል። እዚኣ ክትለዓል ንሕና ኣብቲ መፅሓፍ ናተይ ኩሉ ዘርዝረ ኣለኹ። ብዙሕ ነገራት ኣሎ። ከም ኖርማል፣ ከም ኖርማል እንታይ ትብሎ ብትግርኛ? ከም ቅቡል። ከም ቅቡል ጌርና ንወስዶ ዘለና። ግና ሕጋዊ ከም ዘይኮነ ከዓ ብካልእ ሸነኽ ክትሪኦ ከለካ ማለት ሓደ ቅዋም ዘይብልካ ኩሉ ነገር ክትገብር ትኽእል ኢኻ። ኩሉ ስምምዕ ምስ ዓለም ትገብሮ ዘለካ ኩሉ ሕጂ ግና መዓልቲ ክትመፅእ ከላ ኣነ ሕጂ ኣይምነን እየ ንህዝቢ ኤርትራ ከምዚኣ ሱዳን ከይትኸውን። ኩሉ ተሸፊኑ ነይሩ ካብ 1956። እዛ ሕጂ ቀንዲ ብሬት ኣልዒሎም ዘለዉ እቲኦም ኣንፃር መንግስቲ ዘለዉ እዚ ስቴት ናይ 1900 ክቕየር ኣለዎ። እዚ ኩሉ 40 ዓመት ዓመፅ ዝነበረ ዳርፎር ጠፊኣ ኩሉ እቲ ህዝቢ ማለት ከምዘየሎ ገይሮም ይቆፅርዎ ነይሮም። እቲኦም ኤሊት ዝመርሕዋ ዝነበሩ ክልተ ቀቢላ እኳ ኣብ ሱዳን እዚኦም ሕጂ ኩሉ ዓብሊሎም ሃብቲ ዓብሊሎም እዚኣ 70% ካብቲ ሃብቲ ናይ ሱዳን ኣብ ካርቱም ኣሎ። ኣበይ ኣሎ ሕጂ? ኩሉ ጠፊኡ። ሳዕቤናት ናይ ምንታይ? ስለ ሕጂ እቲ ህዝቢ ተላዒሉ እዚ ሕጂ ዝብለካ ዘሎ እዚኦም ዳርፎር እዮም ገለመለ ዝታት ኣይኮነ። እቲ ህዝቢ ይፃወር እዩ። ግና ሓንቲ መዓልቲ ክትትኮስ ከላ ሕማቕ። ኣነ ከዓ ንህዝብና ንሃገርና ኣብዚ ንክበፅሕ ኣይንምንን። ሓንትላ ክሳብ እዚ ኩሉ ተፃውሮ ናይ ህዝቢ ኤርትርያ ተኣምር እዩ። ከምዚ ህዝቢ ማለት ተፃውሮ ዘሎ ኣብ ግዜ ብረታዊ ቃልሲ ይኹን ድሕሪ ናፅነት ይኹን ሕማቕ ዝብለካ ኤርትራዊ ኣይትረክብን። ፅቡቅ ኣላ እግዚኣብሔር ይመስገን እናበልካ ዝጓዓዝ ህዝቢ። ሕጂ እንታይ ኣሎ? እዚኣ ናይ ባንዴራ ኣነ ምስ ዝኾነ ኤርትራዊ ፍቃደኛ እየ ማለት ዘተ ንክካየድ። እሞ እታ ዝበልናያ ዘተ ኣገዳሲት እያ። ኣገዳሲት ስለዝኾነት በየናይ ሸነኽ ትመፅእ ብዘየገድስ ካብ ኩሉ እቶም ክኢላታት ትበሃሉ ሰባት ንስኹም ከማን ነዚታት ኣረጋጊፅኩም ነዚ ህዝቢ ብሓደ እንተተምፅኦ ሲ ዝሓሸ ይብል ኣነ መቸም። ብዝኾነ በቃ ናይ ሎማዓንቲ ሰዓትና ከማ ነዊሕ እምበር ከምዚ ዕላልና ሲ መቐፀልኩ መዓት ሕቶ መውፅኹ ካብዚ ትዛረቡ ዘለካ ግን እቲ ግዜ ኣኺልና ኣሎ። እንታይ መስለካ ሕጂ ብዙሕ ፅሒፎም ኣለዉ ተሰኪፎም ገዋ እዚኣ ሲ ነዊሓትና ኣነ ሰሙናዊ ገብራ ነይረ በይነ ግና በይንኻ ከምዚ ሕቶታት እንተዘየሎ ነፍስኻ ትዛረብ ከዓ ሓንሳብ ሓንሳብ ፀጋሚ። ሕጂ ሓንትላ ኣብ መጨረሽታ እዚ ኩሉ ንዛረቦ ዘለና ፀምቕ እቲ ዝካየድ ዘሎ ኣብ መንጎና እቲኣ ታይትል ናይዚ ናይ ሎሚ ጌርናዮ ዘለና መደብ ኣብ መንጎ ኤርትራውያን ዘሎ ፍልልያት ካብ መዓዝ እዩ ተጀሚሩ ዝብል እዚኣ ታይትል ናይዚኣ ኣነ ንስኻ ሕጂ ከም ክትዘሪ እንተኾንካ ዘራይ እቲ እትዘርዮ ዘለኻ ማለት ኣንፃር መን ኢኻ? ምስ ኣሕዋትካ ማለት እዩ። ኣነ ሕጂ ንሓደ ክዘሪ እንተኮይነ ማለት ሕጂ ኣነ ዝገርመኒ ዘሎ መን እዩ ከምኡ ዝገብር ዘሎ? ሓደ ላ ናይ ሶሎ ሜድያ ትበሃል ኣላ ሓንቲ ብኣ ክነዓፅዋ ኢና። ሶሎ ሜድያ ሕጂ ቀደም እዚ ኣነ ኣይፈልጦን እየ። ቀደም ይፃረፍ ነይሩ መንግስቲ ክትጠፍእ ኣለዋ ገለመለ ዝብል ዝነበረ ሕጂ ከዓ እንድዒ ማግኔት ኣሎ እንታይ እዩ ንዓኻ ሕጂ 24 ኣወርስ ርእይቶኻ ትቕይር ትመፅእ። ንሱ ከዓ ቀንዲ ለይትን መዓልትን ተጋሩ እዮም ኢሉ ዝፃረፍ ንናትናኤል ሕጂ ምስኡ ዝገበሮ ዘተ ኣሎ። ቪድዮ ናምበር 3 ፕሊዝ። ክንደይ ደም ምኽበራኺ ኤሪትራ፣ ክንደይ ጸናዕ ማዕድኪ ኤሪትራ፣ ክንደይ ሰፊሕ ባርኺ ኤሪትራ፣ ኣቤት ከበር ዝናኺ ኤሪትራ፣ ፈሪሐልኪ ፈሪሐልኪ ንዓይነት ከይኮነልኪ። ፈሪሐልኪ ፈሪሐልኪ ንዓይነት ከይኮነልኪ። ክንደይ ደም ምኽበራኺ ኤሪትራ። ተጋሩ ትበሃሉ ኣብዚ ኣብ ወፃኢ ትነብሩ ዘለኹም ኤርትራውያን፣ ብሽም ህዝቢ ትግራይ ትሽቅጡ ዘለኹም ኤርትራውያን መልእኽቲ ክሕልፈልኩም እዩ። ትግራዋይ ትማሊ ባሕሪ ናተ እዩ ስለ ዝበለኩም ባሕሪ ናትካ ኣይኮነን ኢልኩም። ትማሊ TDF ካብ መቐለ ተላዒሉ ኮምቦልቻ ክበፅሕ ከሎ ግን ተጋሩ እዮም ኣሕዋትና ትብሉ ነይርኩም። ምክንያቱ ትግራዋይ ኣዲስ ኣበባ ክኣቱ እዩ፣ ስልጣን ክሕዝ እዩ፣ ካብኡ ናብ ኤርትራ ክኸይድ እዩ፣ ንኢሳያስ ካብ ስልጣን ከውርዶ እዩ፣ ንስኹም ስልጣን ክትሕዙ ኢኹም። ክሳብታ ሰዓት እቲኣ ትግራዋይ ሓውኩም ነይሩ። ትማሊ ሓደ ትግራዋይ መፂኡ ባሕሪ ናትና እዩ ስለ ዝበለ ባሕሪ ናትካ ኣይኮነን ኢልኩም። ትግራዋይ ዓሻ ኣይኮነን። ኣነ ይነግረኩም ነይረ። ትግራዋይ ኣብዚ ሕጂ ሰዓት ስለ ዝጨነቀቶ እምበር ፅባሕ ስልጣን እንተሒዙ ፖለቲካ እንተሒዙ ንዓኹም እውን ከመይ ከም ዝገብረኩም ትርእዩ። ኣብዛ ዝሓለፈት ግዜ ኣብዛ ዝሓለፈት ሰሙን ርኢናዮ ኢና። ኣብዚኣ ቪድዮ እዚኣ ተኣምር እዩ። ሕጂ ናትናኤል ክዛረብ ኣነ ኩሉ ሻብ ሕጂ ከይደጋገ ክዛረብ መሰሉ እዩ። ዕላማ ኣለዎ። እቲ ዝከላኸለሉ ዘለዎ ከዓ ህዝቢ ትግራይ እዩ። ትግራዋይ ስለ ዝኾነ እዚ ንዕኡ ንግደፍ። እዚ ሕጂ ንስኻ ንዕኡ ክተቕርቦ እዚ ዓርክና እዩ ኢልካ ነቲኦም ካልኦት ከዓ ክተፀልም እንተኾንካ እዚ ፖለቲካ ይኾን። እዚ እኳ ሕጂ ኣነ ንምንታይ ኣምፅእ ኣለኹ እዚኣ ናይ ሳልሰይቲ ቪድዮ ክትርኢ ንስኻ ነቲኦም ብሓደ ወገን እቲኦም ምስ ወያነ ኢድን ጓንቲን ዝኾኑ ኣነ ሽማት ጠቕሴ ነይረ ፀገማት ተጋኒፉኒ ዳሕራይ ንዖም ሓቂፍካ ቅድሚት ሰሪዕካ ኩሉ እቲ ሕጂ ሜድያ ብዛዕባ መንግስቲ ዝከላኸሉ ዘሎ ሃገርና ሓይልታት ዝብሉ ዘሎ እዚኦም ኩሎም ምስ ወያነ ዝነበሩ እዮም። ብዓቢኡ ከዓ እቲኦም ወያነ ጭው ዝበሉ ወያነ ዓዲምካ ንኤርትርያ ማለት ቪዛ ሂብካ ገለ ተእትዎም ኣለዋ። ሕጂ እዚ ወዲ እዚ ሓቂ እናፈለጠ ድዩ ከምዚ ዝገብር ዘሎ? ኣነ ሕጂ ንምንታይ ኣይፈልጦምን እዚኦም ናይ ብረጊት ንሓመዶ ዶ ዋላ ካልኦት ኩሉ ኩሉ ዋላ ደው ኢለ ኣይፈልጥ ሽማቶም ከዓ ኣይፈልጥን እየ። ግና እቲ ዝዛረበዎ ዘለዎ ፀዊቀ ሰሚዐ ንህዝቢ ኣቕርቦ ኣለኹ። ኣነ ኩሉ ሻብ ኣብቲ ኮሜንት ዘቕረብክዎ እዚ ትግራዋይ እዩ ትብለኒ እንተኾንካ ናትናኤል ከ ካብ ሃዋይ ድዩ ኣብ ኣሜሪካ እንድዩ ዘሎ? ቁሩብ to be fair እቲ ህዝቢ ከም ዓሻ ጌርካ ክትወስዶ የብልካን ማለት። ኣነ ሕጂ እዚኣ እኳ ብዙሕ ዝብሎ የብለይን። እዚኦም ቁሩብ ማለት ባክሳም ኮኑ ቁሩብ ማለት ካብቲ ተሽሙ ናቶም ክትስኡ ኣለዎም። ንሕና ንከታተሎ ኣለና ከም ጋዜጠኛታት ካልእ የብልናን። ኣነ ሕጂ እዚ ለይትን መዓልትን እዚ ነቲኦም ምስ ወያነ ዝነበሩ ኖኖ እዚኦም ሃገራውያን እዮም ኻላስ። ዳሕራ ከዓ ኣነ ሕቶ ቀሪባትለይ ነይራ ኣብ መደምደምታ ክብላ ዝደሊ ገለ ብፆት ኣለዉ። ዋ እሞ እዚኦም ተጋሩ እዮም እናበልካ እቲኦም ተጋሩ ከ ንምንታይ ክንጥቀመሎም ኢና ኢና። እዚ ብጀርመን ኦፖርቱኒቲ ይበሃል። ስዕታ መስለካ ብዋጋ ኤርትራዊ ዳ ትጥቀመሎም። ኻላስ እዚ ኣነ ሕጂ ቀንዲ ካልእ መዓልቲ ታሽሙ ንገብሮ። ኣነ ቀንዲ እቲኣ ዝብላ ዝነበርኩ መርሓባ ኩሉ ሰብ ንሕና ብዘተ ዋላ ሕጂ ኣንጻረይ ዘሎ ሰብ እዚ ኩሉ ክንዲ ዝፅሕፉ ተሓቢእካ ጌጋዮ ገለ ዝብሉ ይቕረቡ። ንስኻ ኣለኻ ካልኦት ኣለዉ ከዓ ምስኦም ቃለ መሕትት ርእይቶኦም ንሕና ኣይንዓክቶን እዩ። ይዛረቡ ዳሕራይ መፂኦም ኣብዚ እዚኦም ተጋሩ እዮም። ዳሕራይ እቲ ኤቪደንስ ከዓ እቲ ሓቂ ዘሎ 1 2 3 ተብሪዎ ክዕወት ይኽእል እዩ። ንሕና ጌጋ ኣለኹም ክብለና ከሎ መፂኦም እዚ እቲ ናቱ ርእይቶ ከቕርብ ከዓ ክፉት እዩ። ይቐኒለይ ኡስታድ ዮሴፍ። እዚኣ ቁሩብ እንተ ድሕሪ 2 ሰሙን ነዊሓትና ይብሉካ ኣለዉ። ሕሰበላ ኢኻ ግዜኻ እንተፍቂዱልካ ማለት ሓንሳብ ኣብ ሰሙን ስራሕ እዩ ዘይጥዕም ኮይኑ። እወ፣ ሓንሳብ ዋላ ኣብ ሰሙን እንተትኸውን ክፍትን እየ ግን ኣይመስለኒ። ኦኬ ክሪኦ ደሓን እዩ። ዝኾነ ኮይኑ ግን ፅቡቅ ቃለ መሕትት ኣካይድና ኣሎ መዓልቲ ደስ ዝብል እዩ። ሰብ ተማሂሩሉ ክኸውን ተስፋ ንገብር። ጌጋታት ተሎ ከዓ ክእርሙና ወይ ድማ ሓበሬታታት ክህቡና ካልኦት እውን ሓሳብና ክንገልፅ ኢና ዝብሉ ሰባት እንድሕር ኣለዉ ከማን ቅቡላት እዮም። ብዝተረፈ የቐኔልና ነቲ ክቡር ሓሳብካ። ክሳብ ኣብ ቀፃሊ ንራኸብ። Thank you very much. መርሓባ። مع السلامة.